ሓረስቶት ሃገርና በቲ ተሪር ቃልሶም መሬቶም ከም መሳፍንቲ ኣቲሮም ኣብ ኢዶም። ንዕኦም ንሰውርኦም ኣለዉ ይሰርሑ ገደም። መሬት ንሓራሲኡ ዝብል ጭርሖኦም ንፖለቲካዊ ስልጣን ኣቲሮም ኣብ ኢዶም። ክሳብ መጨረሻ ስጋብ ርእሶም መስዋእቲ ክዕቅብዎ ብደሞም። ወይልኹም ከዳዓት፣ ወይልኹም ኣንጻር ሓፋሽ ኣደኩም። ወይልኹም ከዳዓት፣ ወይልኹም ኣንጻር ሓፋሽ ኣደኩም። ወይልኻ ከዳዕ፣ ወይልኻ ኣንጻር ሓፋሽ ኣደካ። ወይልኹም ከዳዓት፣ ወይልኹም ኣንጻር ሓፋሽ ኣደኩም። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትም ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና ከምዚ ሒዝናያ ዘለና ንሎሚ ምሸት ቅልቅል ኢልናኩም ኣለና። ናይ ሎሚ ምሸት መደብና ሓያል መራሒ ሃገርን ህዝቡን ይሃንጽ፣ በንጻሩ ዓሻ መራሒ ኸኣ ህዝቡን ሃገርን የዕኑ ዝብል እዩ። ስለዚ ኣብዛ ኣተኲርና ሎሚ ምሸት ክነምሲ ኢና። ደጊመ ሰላም፣ ከመይ ቀኒኹም፣ ከመይ ኣምሲኹም? መጀመርያ የመስግነኩም እቶም ደሃይ ኣጥፊእኻ ደሓን ዲኻ፣ ደሓን ዲኻ ክትብሉ ዝቐነኹም። ምናልባት ኩሉ ግዜ ግድን እዩ ኩላህና ክንሻቐል ማለት እዩ። ብዝኾነ ግን ከመይ ኣለኻ ኣይትበሎ፣ ኣብ ገጹ ረኣዮ እዩ። 150 ካብ 100 ዝነበረ 200 ካብ 100 እዩ ዘሎ ባይ። ሕጂ ንምንታይ ደኣ እሞ ምልስ ምልስ ዘይበልካ እንድሕር ኮይኑ፣ ኩሉ ግዜ ጓይላሲ ናይ ዓበይቲ ኣሎ፣ ናይ ቆልዑ ኣሎ፣ ናይ መንእሰያት ኣሎ፣ ኢልካ ክትስዕስዕ ኣይትሓድርን ኢኻ። ሕጂ እዚ ናተይ ከኣ ኩሉ ግዜ ስብራ እንድሕር ኮይኑስ ይኣኽለካ ትደክም ኢኻ። ብዝኾነ ናይ ሎሚ ምሸት መደብና ብስራሕ ምኽንያት ስለ ዝኾነ እየ ዲኣተኹ ቀንየ። ብስራሕ ምኽንያት ጥራይ እውን እኳ ስለ ዘይኮነ፣ ድሕሪ ሞት ጥዕና ቅበጽ ዝብል ኣሎ ኣብ ምስላ ኣቦታትና እዩ። ከም ተፈጥሮና ንሕና ኤርትራውያን ከም ኣቦታትና ኸኣ ምስ ዝሞቱ ጥራሕ ዓንገረር ክንብል ብዙሕ ሕልናና እውን ኣየፍቅደልናን እዩ። ምናልባት ግን ናይ መደምደምታ ክኸውን ሓያል መራሒ ሃገርን ህዝቡን ሃንጽ ኣሎ ክንብል ከለና ኣብ ክልተ መቒልና ክንሪኦ ኢና። ሓያል መራሒ ኣለና ምዃኑ ንፈልጥ ኢና ኩላህና። መራሒና ዓጋስ፣ ለባም፣ ንነዊሕ ዝጥምት፣ ህዝቡን ሃገሩን ዝሃንጽ፣ ሓያል ስነ ኣእምሮኣዊ ኣቃውማ ዝዕጥቕ፣ ዘይነቕሐ ዘንቅሕ፣ ዘይተወደበ ዝውድብ ሓደ በሊሕ ተምሳል ሃዋርያ መራሒ ኣለና። ሕጂ ንሕና ኸ እንታይ ክንከውን ኣለና? ደቁ ክንከውን ድሕር ኮይና ንሕና ኸ ኣብ ምንታይ ደረጃታት ኣለና? ደረጃታትና እንታይ እዩ ዝመስል ዘሎ? መዐቀኒታትና እንታይ ይመስል ኣሎ? ንሕና ኸ እንታይ ንገብር ኣለና? ኣብቲ ናቱ ኣሰር ንኸይድ ኣለና ዲና? ንወርስ ኣለና ዲና ብግቡእ? ወይሲ እቲ ውርሻታት ሸለል ኢልና ኢና ንሓልፎ ዘለና? ምናልባት ኣብ ገለ ገለ ከም ተትዕዝብትና ኩሉ ግዜ ክንሪኦ ከለና ሓደ ኤሪትራዊ ወርቅን ዲያመንድን ጥራሕ ኢኻ ፕላስ ክትገብረሉ ትደሊ። ካብኡ ንላዕሊ ክኸውን ክወርድ ንታሕቲ ኣይትደልዮን ኢኻ። ሕጂ ንሕና ኤሪትራውያን ኩሉ ግዜ ኣብቲ ካብ ብህሎ ውዕሎ እዩ ንዓና የዕቢና፣ ብኸምኡ ኢና ከዓ ተሃኒፅና መስለኒ። ሕጂ ኣብዚ ናይ ሶሻል ሚድያ ኣጠቓቕማ ግን ምናልባት ኩሉ ግዜ ኣብ ምንታይ ኢና ነድህብ ዘለና? ሕጂ ካብ ቀዳማይስ ዳሕራዩ ዝገድድ ኣሎ። ሕጂ ሓደ ዝሞተ ከልቢ ጨጉሩ እንድሕር ከምዚ ኢሉ ፈርፈር ተኢሉሲ ንሓደ ፈራሕ የፍርሕ እዩ። ጨጓር ከልቢሲ ሞይቱ ከሎሲ ንጸላኢ የፍርሕ እዩ ማለት እዩ። ሕጂ ንምንታይ እቲ ጨጉሩ ናቱ ከምዚ ከምዚ ይብል ኣሎ? ምናልባት ሕጂ ንምንታይ ኣምፅዮ? ንሕና ኤሪትራውያን ኣብዚ ሰዓት እዚ ዘሎ ደረጃ ወርቃዊ ግዜና ክንጥቀመሉ ይግባአና። ወርቃዊ ግዜኻ ወላ እንተሓመቅካ ክልተ ቻፕተር መፅሓፍ ኣንብብ፣ እንተ ነፊዕኻ ኻ ስራሕኻ ወይ ትምህርትኻ ጀምር። ሕጂ ኣብ ዝሞተ ግዜና ኣይንህልኽ፣ ግዜና ኣይነጥፍእ ንዝብል እየ ከም ማዕዳን ከም ሎባን ክሕልፍ ደልየ ዘለኹ ማለት እዩ። ንሕና ምናልባት ኤሪትራውያን ኩላህና ዕድለኛታት ኢና ኩሉ ግዜ። ኤርትራዊት ኣደ ዕድለኛ። ማህፀን ኤርትራዊት ኣደ ወርቃዊ እምበር ከምዘን ናይ ካልእ ኣየፍርን እዩ። እዚ ክንብል ከለና ግን ብተግባር ንዓየሉ ኣለና ዲና? እጂ ንዓየሉ እንተለና ጥራሕ ኣብ ቆይቁ እንድሕር ትውዕል ኮንካ፣ ጥራሕ ኣብ ወረ እንድሕር ትውዕል ኮንካ፣ ጥራሕ ኣብ ዙረት እንድሕር ትውዕል ኮንካ ግን ዋጋ የብሉን። እታ ዝወለደት ኣደ ኣይትሕጎስን እያ። እቲ ዝወለደ ኣቦ እውን ኣይሕጎስን እዩ። እንታይ ይብሉ ኣቦታትና? ንፉዕሲ ሕማቕ እንተተወልደስ ተዘምተ ኢሎም። እቲ ሕማቕ ከዓ ንፉዕ እንተወልደስ ተቐልተ ዝበሃል ምስላታት ኣሎ። ሕጂ ንሕና ደቂ ንፉዓት እንዲና፣ ሕጂ ሕማቓት እንድሕር ክንከውን ኮይና እንታይ እዩ ዝኸውን ዘሎ መስለኩም? ሕጂ ኣበይ ገጽና ኢና ነድህብ ዘለና? ጉዕዞናስ ኣበይ ገጹ እዩ? ኣንፈትና ኣበይ ገጹ እዩ? ሶሻል ሚድያ ከም መራኸቢ ጥራይ እንተንጥቀመሉ እቲ ዝበለጸ እዩ። ከም መራኸቢ ጥራሕ እንተንጥቀመሉ። ተራኺብና እንታይ ንግበር? ሕጂ ምናልባት ምስ ዝሞተ ከልቢ ጨጉሪ ዘለዎ ወያነ መዓልታዊ እንድሕር ኣብኡ ንውዕል ኮይና፣ ከምዚ ተገይሩ፣ ከምዚ ተሰሪሑ፣ ከምዚ ተገይሩ፣ ሕጂ ድሕሪ ሞትሲ ጥዕና ክትቀብጽ እዩ ዘለካ። ሕጂ ምናልባት ሓደ ሓደ ግዜ፣ መብዛሕትኡ ግዜና እንታይ እዩ? ካብቲ ዝቐደመ ዝደሓረ ይገድድ ትብል። ንምንታይ? ኣብቲ ዝቐደመ ክንደይ መንእሰያትና ኣእምሮኦም ኣስሒቱ፣ ነቲ ዝተበላሸወ ኣእምሮ ክነሓጽብ ለይትን ቀትርን፣ ለይትን ቀትርን ሰብ እጃም የበርክት ማለት እዩ። ሕጂ ኸ? ሕጂ ኸ ምስ ዝሞተት እንድሕር ትዛረብ ትውዕል ተኾንካስ ገና እሞ እቲ ሓንጎል እውን ኣይተሓጽበን ዘሎ ማለት እዩ። ሓደ ሰብ ኣብ ዘለናዮ ቴክኖሎጂ ኣብ ሆስፒታል እንድሕር ከይዱ ምናልባት ኩሉ ውሽጣዊ ከብዱ ፋምፋም ኢሉ ኣብዚ ኢድካ ግብር ኣቢሎም ነታ ትንፋስ ጠጠው ኣብልዋ እዮም። ን20 ዓመት፣ 30 ዓመት ከምኡ ጌርካ እንተወሲድናዮ ሕጂ እቲ ዝቐለለ እዩ ናይ ወያነ። ትንፋስ ዘሎ ኣይኮነን። ሕጂ ምስኡ እንድሕር ንሕሉ ንውዕል ኣለና፣ ምስኡ እንድሕር ንዛረብ ንውዕል ኮይና ግን እንታይ ይኸውን ኣሎ ሕጂ? ሕጂ ካብቲ ዝቐደመ ዝተደሓረ ይገድድ ኣሎ ማለት እዩ። ነብሲ ወከፍ ኤርትራዊ ኣብዚ ሰዓት እዚ ኣብ ውሽጥና ዘሎ ጉድለታት ኣሪምና እንታይ ንግበር ንብለሉ እንተዘይኮይኑ፣ ምስ ዝሞተ ከልቢ ውሕ ኣይትብልን ኢኻ። ደድሞተ ወይ ተደርበየ ውሕ ኣይትብልን ኢኻ። የለን፣ እቲ ግዜ ተወዲ። ድሕሪ ሕጂ ምናልባት ምስ ናይ ወያነ ከምዚ ኮይኑ ዶ፣ ከምዚ ኮይኖም ተጋሩ ተታኺሶም ዶ፣ ብኸምዚ ሒዞም ዶ፣ ብኸምዚ ኮይኖም። ሕጂ እሞ ኣነ ኤርትራዊ እየ እንድሕር ትብል ኮንካስ፣ ሕቑኡ ዝተሰብረ ተመን ወይ ሕቑኡ ዝተሰብረ ሰብኣይ፣ ደሓር ኣብ ክልተ ዝመተርካዮ እታ ጠበቕ በቲ ዘላ ጭራ ገፍገፍ ትብል ዘላ፣ ቀልጢፋ ኣይትመውትን ትኸውን። ብመሰረቱ እቲ ንሕና ጠጠው ክነብሎ ዝግባኣና ግን ብዛዕባ ትግራይን ትግራውነትን ምዝራብ እዩ ጠጠው ድብል ዘሎ። ትግራዋይ ዝዘርኦ ይዓጽድ ኣሎ ኣብዚ ሰዓት እዚ። ሕጂ ትግራዋይ ከኣ ንሕና ኣብቲ ናቱ ደረጃ እንድሕር ኣቲናስ መዋዕልቶም ንውዕል። ኣስከ ዓርኪ ሰባር ስነቓዕ ክኸውን ኣሎ ማለት እዩ። ሕጂ ንሕና ግዜና ኣይኮነን ኣብኡ። ንሕና ግዜና እንታይ እዩ እንድሕር ኢልና፣ ኩሉ ግዜ ግዜና ንሕና ተወዲኡ እዩ። እቲ ኮርተት ዝበልናዮ 10 ዓመት ገለመለ ዝበልናዮ ድጎለልናዮ እዚ ጠጠው ነብሎ። ዘይተምሃረ ይምሃር፣ ዘይሰርሐ ይስራሕ፣ ወርቃዊ ግዜና ንጠቐመሉ፣ ሕድሕድ ንመሃረሉ። ዋላ ናይ ትምህርቲ ደረጃ ንገዛ ርሱ ኣብዚ ዩቱብ ስለ ዘሎ ኣብ ትምህርቲ ገጽና ነድህብ። ንምኽንያቱ ንሕና እንታይ ኢና ንብል ዘለና? ሓያል መራሒ፣ ሓያል ህዝብን ሃገርን ይሃንጽ ኢና ንብል ዘለና። ንሕና ኤርትራውያን ሕጂ ኣብ ምንታይ ደረጃ ኢና ዘለና? ደቂ መን ኢና? ምኽንያቱ ደቂ እቲ ሓያል መራሒ እንድሕር ኮይንና፣ ህዝቡ እንታይ ገይሩ ኣሎ? ሃኒጹ ኣሎ። ተሃኒጽና ዲና ብደንቢ? ነቲ ዝሃነጸና ኸ ንሕና ኣብ ምዕቃቡ ኣብ ምንታይ ደረጃ ኣለና? ሓንጎል ልክዕ ከም ህንጸት እንድሕር ጌርና ወሲድናዮ ማለት እዩ። ሕጂ ንሕና ኩሉ ግዜ ኣብ ብለካ ለኽዓካ ኣብ ጸርፊ እንድሕር ንውዕል ኮይንና፣ ሕጂ ምስ ዝሞተ ከልቢ እንድሕር ንሕና ውሕ ንብል ኮይንና፣ እንታይ ይኸውን ኣሎ? እቲ ሓያል መራሒ ዝሃነጾ ሓያል ዝኾነ ስነ ኣእምራዊ ሕጂ እንታይ ይኸውን ኣሎ? ሕማም ይለግቦ ኣሎ። ሕማም ናይ መን? ሕማም ጎረቤት። ሕማም ጎረቤት እንታይ እዩ? ጨና። ብዘይካ ጨና ካልእ የለን። ሕጂ ኣብ ጎረቤት ዘሎ ጨና ንዓና ከሰርንቐና የብሉን። ኣብ ጎረቤት ዘሎ ጨና ንዓና ከጨንቐና የብሉን። ምኽንያቱ እቲ ዝስራሕ ተሰሪሑ፣ እቲ ዝግበር ተገይሩ፣ እቲ ዝፍጸም ተፈጺሙ፣ እቲ ኣሎ ዝበሃል ስራሕ ተሰሪሑ፣ እቲ ሕቖ ዝስበር ተሰቢሩ፣ እቲ እግሪ ዝስበር ተሰቢሩ፣ እቲ ዝጭፍለቕ ኣእምሮ ተጨፍሊቑ። ስለዚ ሕጂ ንሕና እዚ ጉዳይ እዚ ናትና ኣይኮነን። 10 ግዜ ምናልባት ኣብዚ መሸቀጢ ኮይኑ ብዛዕባ ወያነ ዶ ትግራይ ዶ ከምዚ ዶ ከምዚ ዶ ድብሉ ምናልባት ኣክቲቪስት ህሉ ኾኑ እዮም ኣብ ሸቐጥ ተዋፈሩ። እዚ ግን ንዓና ይኸይደናን። ሕጂ ነፍሲ ወከፍ ኤርትራዊ ህይወትና ንመርሓሉ፣ ንሕና ነንሕድሕድና ኸኣ ጉድለታትና ኣሪምና ኣብቲ ሓቀኛ ዝኾነ ትርር ዝበለ መስመር ንረግጸሉ ተዘይኮይኑ፣ ሕጂ ምስ ዝሞቱ ኣኽላባት ኣይንዛረብን። እንትሕር ንዛረብ ኣለና ኸኣ ንምንታይ ንዛረብ ኣለና? ወርቃዊ ግዜና ንምንታይ ነጥፍእ ኣለና? ሎማዓንቲ ከምዚ ሒዞም ዝሓዝዎ ነገር የለን። እንተሓዝዎ ክምለሱ እዮም፣ እንተተመሊሶም ከዓ ክሕረዱ እዮም፣ እንተልዮም ከዓ ኣለዉ። እቶም ዝዘርእዎ ባዕላቶም ክዓጽድዎ እዮም። ስለዚ እቲ ባርዕ ዝወልዐ በቲ ባርዕ ክነድድ ተፈጥራዊ ባህሪ። ግን ንዓና እንታይ ኢና ነዚ? ተወዲኡት ናትና ፊልም። ናትና ፊልም ኣብቂዑ እንድሕር ኮይኑ ንሕና እንታይ ክንገብር ኣለና ሕጂ? ወርቃዊ ግዜና ክንጥቀመሉ ኣለና። ምኽንያቱ ሓያል መራሒ ህዝቡን ሃገሩን ሃንጽ እንድሕር ኢልና፣ ንሕና ደቂ እቲ ሓያል መራሒ እንድሕር ኮይንና፣ ካብዚ ኩሉ ካብ መንግስትናስ እንታይ ክንገብር ኣለና? ምዝራብ ኣይፈቱን እዩ መንግስትና፣ ብተግባር ይሰርሕ። ምኽንያቱ እቲ ዝስራሕ መንእሰይ ሰሪሑ እዩ። እቲ ዝስራሕ መንእሰይ እንድሕር ሰሪሕና፣ ንሕና ኸ ኣብ ምንታይ ደረጃ ኣለና? መብዛሕትና ሕጂ ኣብዚ ምጽሓፍን ምዝራብን እንድሕር ንውዕል ኣለና። ሕጂ ግዜያዊ እንታይ እዩ? እቲ ወርቃዊ ግዜና ጠፍእ ኣሎ። ስለዚ መብዛሕትኡ ከም ትዕዝብቲ ናተይ፣ ዋላ እኳ የለኹን እንተበልኩም፣ ሕጂ ሓደ ሓደ ግዜ ሕልፍ ክብል የቕልብ እየ። ኣነ ብዙሕ ኣይኣቱን እየ። ናተይ እውን ሓንቲ እያ እታ ጭርሖይ፣ እታ በትሪ ሓንቲ እያ፣ እታ ጭርሖ ናተይ ከ ሓንቲ እያ። ስጋዕ ጎምሃለ እያ ነይራ ቀደም ውዕለይ። ኣነ ኩሉ ግዜ ከም ዝብለኩም፣ ወልፊ ናይ ሜድያ ይብለይን፣ ሰብ ክፈልጠኒ ወይ ክሽቅጥ ወይ ገለ፣ እዚ ናተይ ባህሪ ኣይኮነን። ሓንቲ እያ ነይራ፣ እቲ ንዓና ኣንጻር ናትና፣ ኣንጻር መንእሰያትና ብሁማን ትራፊክን ብኮልድ ዋር ኣብ ልዕሌና ዝኣወጀ ናይ ጎረቤትና ዝነበረ ናይ ዓድዋ ቁንጮ። እዚ ቁንጮ እዚ ኸኣ እዩ ነዚ መንእሰያትና ዘበላሸወ። ዝተበላሸወ ናይ መንእሰያትና ክንዕሪ፣ ዕጥቂ ዘይብሉ ክንዕጠቕ፣ ዘይተወደበ ክንውድብ፣ ንሕና እንታይ ንመስል፣ እሶም እንታይ ይመስሉ፣ ነዚ ኣብቲ ደዓየናሉ ግዜ እዚ ነይሩ። ድሕሪ ገምሃሎት እንታይ እዮም ክገብር? ኣነ ብዛዕባ ሽረ እንታይ ይምልከተኒ? ብዛዕባ ዓድዋ እንታይ ይምልከተኒ? ብዛዕባ ጎጃም ዶ ቆቦ ዶ ዝበሃል ንዓይ ኣይምልከተንን እዩ። ቆቦ ሃሉ ኣይሃሉ፣ ይተሓረዱ፣ ይሕረዱ፣ ይቀተሉ፣ እዚ ናቶም ጉዳይ። ኣብ ከምዚ ኣቲና ንሕና ኸ ለይትን ቀትርን ብዛዕባ እዚ ሓሚምና፣ ተጨኒቕና፣ ሎሚ ኸኣ ከምዚ ኮይኑ፣ ሎሚ ኸኣ ከምዚ ኮይኑ የለን። ዓሻ ሰብ ጥራይ ንዝሞተ ድትስእ ድብሎ። ወያነ ኣሎ ኢሉ ተሲኡስ፣ ወያነ ዝበሃል መንግስቲ ኣቒሙ ክህሉ ኢሉ ድሓስብ ሰብ ተሎ፣ ኩናት ዘይፈልጥ ሰብ ጥራይ፣ ወይ ኣማውታ ዘይፈልጥ ሰብ ጥራይ። ስለዚ ንሕና ኣብኡ ግዜና እንተዘይድሃብና፣ ንሕና ኩሉ ግዜ እቲ እተሃንጸ ኣእምሮና ሕጂ እውን ብቐጥታ ከሎ፣ ብኣግኡ ከሎ ንጠቐመሉ። ምናልባት ኩሉ ግዜ ኣነ ከም ናተይ ዝጥቀመሉ ኣሎ። ኣነ ካብ ጸላእየይ ፈሪሐ ኣይፈልጥን እየ። ኩሉ ግዜ ናተይ ጭርሖ እንታይ ዳ ካብ ፈታዊ ግን ኩሉ ግዜ እንታይ ኣሎ? ኩሉ ግዜ ፍርሕን ስግኣትን ኣሎ ማለት እዩ። እንታይ ማለትና ኢና ሕጂ? ንሕና ኣብ ውሽጥና ኣለና ዶ? እወ። ነቲ ውሽጥና ዘሎ ጥራሕ ነንሕድሕድና እንቶ ብሱማ ዲና እንቶ ዋላ ብዝሓርፈፈ ኣሉሚንየም ሓፂን ጌርና ኣብ ምፅርራይ ጥራይ ኢና ሕጂ ክንጎይ ዘለና። ካልእ ኩሉ ተወዲ። ስለዚ ምናልባት እቲ ሓያል መራሒ ህዝቡን ሃገሩን ሃንጽ ንብል ዘለና፣ እቲ ሓያል መራሒ መንግስቲ ኤርትራ እዩ። እዚ መንግስቲ ናትና ሓያል ስነ ኣእምሮኣዊ ኣቋማ ዝኾነ ህዝቢ ዕጢቑ፣ እዚ ሓያል ስነ ኣእምሮኣዊ ኣቋማ ኸኣ ኣብ ቁም ነገርን ኣብ ብልጽግናን ኣብ ውዳበን ኣብቲ ብሉጽ ዝኾነ ስራሓትን ጥራይ ንክንሳተፍ ዘለና። ንሕና ኣብዚ ሕጂ ዝሞተ ግዜ ኣይነጥፍእ ግዜና። ዝሞተ ግዜ ንዓና ኣይጠቕመናን። ኢላቶ ኢልዎ፣ ኢላቶ ኢልዎ። እዚ ሕጂ እንታይ እዩ? ካብቲ ዝቐደመ ዝቐተሉልና ግዜስ እቲ ዝደሓረ ግዜ ዝቐትሉልና ይበዝሕ። ንሕና ምስ ዝሞቱ እንድሕር ንዛረብ ኣሊና፣ እንድሕር ምስ ዝሞቱ ንሕና ነልቅስ ኣለናስ፣ ንዓና ደኣ መዝማድና ድዮም? ዝሞተ ሞይቱ እዩ። እዚ ንሞት ዝዘርእ ዘሎ ካብ ዓለም ዝዘርእዎ እዩ። ንሕና ኣይምልከተናን ስለ ዝኾነ፣ ዝኾነ ኤርትራዊ ሕጂ ማሕበራዊ ህይወትና ንዕርየሉ ግዜ እዩ። ከምቲ ንሳቶም ኮፍ ኢሎም ብዛዕባ ኣብ ባሕሪ ዝሞቱ መንእሰያቶም፣ ኣብ ባሕሪ ዝጠለቑ ዶ ተረፍ ባሕሪ ዶ ዝብሉና? እወ፣ ተረፍ ዓድዋ ድዮም? ተረፍ ተንቤን ድዮም? ተረፍ ቤንሻንጉል ድዮም፣ ተረፍ ሶማል፣ ንዕኦም ይምልከት እዚ። ባዕሎም ዝዘርዎ ባዕሎም ክዓጽድዎ ምዃኑ ኩሉ ግዜ ከምዚ ንብሎ እዩ። ንሕና ዝዘራእና ኢና ንዓጽድ፣ ንሶም ከዓ ዝዘርዎ እዮም ዝዓጽዱ። ስለዚ ንሕና ኣብቲ ናቶም ቆይቂ፣ ኣብቲ ናቶም በለካ ለኽዓካ ንሕና ኣይምልከተናን እዩ ብሰዓት እዚ። ሕጂ ነፍሲ ወከፍ ኤርትራዊ ከም ኣነ ከም ብጻይኩምን ሓውኹም ወርቃዊ ግዜና ንጠቐመሉ። ወርቃዊ ግዜና እንተተጠቒምናሉ እዩ እዚ ርእሲ እዚ ከዓ ደቕኒ። እንተዘይተጠቒምካሉ ወረኛ እንድሕር ኮንካ ናይ ወረ ሰብ ዋጋ የብሉን። ናይ ምዝራብን ናይ ምስማዕን ናይ በለካ ለኽዓካ እንታይ ወዓለ እንታይ ሓድር እንታይ ክውዕል? ንስኻ ከመይ ውዒልካ ጥራሕ ንህይወትካ ሕተታ። ከመይ ኣላ ዓድኻ ኸ ከመይ ውዒላ ዓድኻ ጥራሕ ሕተት። ብዛዕባ ናይ ጎረቤት እንታይ ኣሎ ከመይ ኣሎ እንድሕር ንብል ኮይንና ተወዲኡ እንዲ እሞ እንታይ ንድሞተ ድሕሪ ተስካርስ እንታይ ኢኻ ትብል? ተስካር ተተስኪሩ፣ እቲ ድብላዕ ተበሊዑ፣ ዓሻስ ምዉት ናፍቕ ዝበሃል ነው። ዝሞተት ወያነ ሕጂ ኣብኡ ንሕና ግዜና እንተዘይህለኽና ተመራፂ ኸውን ዝብል ኣለን። ምናልባት እቲ ሓያል መንግስቲ ንብሎ ዘለና ኩሉ ግዜ ወረስቲ ክንከውን ግን ኣለና። ውርሻ ንመን እዩ? ውርሻ ነንሕድሕድካ ዘሎ ጉድለታትካ እናኣረምካ ኩሉ ግዜ ዋላ ኣብ መንግስቲ ይኹን ኣብ ሃይማኖት ይኹን ኩሉ ግዜ ምስሓሓብ ኣሎ። ብዘይ ምስሓብ 100 ድኸይድ ነገር የለን። ሕጂ ኣብ ውሽጥና ዘሎ ነንሕድሕድና ሕጂ ምናልባት ክስቶ ከምዚ ከይትብለኒ፣ ክስቶ ከምዚ ክብለኒ፣ ክስቶ ከምዚ ኢለኒ፣ ክስቶ ከምዚ ኢለኒ፣ እዚ ሕጂ እንታይ እዩ? እቲ ናይ ቀስ ኣቢሉ ዝቐትል መድሃኒት ኣብ ሓንጎልና ዘሎ እዩ። ሰብ ንሰብ ዝጸልኦ ነብሱ ምጽላእ ምስ ጀመረ ጥራይ። ኣነ ኩላኹም ኣብዚ ዘለኹም ኣሕዋተይ ብጾተይ፣ ኣነ እንድሕር ምጽላእ ኣባኹም ጅምር ኮይነ ነብሰይ ስለ ዝጸላእኩ ጥራይ። ነብሱ ዘፍቅር ሰብ ሰብ ኣይጸልእን እዩ። ብደንቢ ጽቡቕ ገይሩ እንድሕር ዝከታተላ ኮይኑ ነብሱ ሰብ ዝበሃል ኣይጸልእን እዩ። እንታይ ገይሮሞ ሰባት ጸልኡ? ኤርትራውያን እንታይ ገይሮሞ ጸልኡ? ኣብ ህይወተይ ምሉእ ምናልባት ሓደ ክልተ ምሽ ኣሎ ኣብ ስራሕ ኣጋጥመካ እሞ ትጸልኦ ወይ ድዕንቅፈካ ትረክብ ኢኻ። ግን ነቲ ድዕንቅፈካ እምኒ ወይ ተኣልዮ ወይ ስኻ ተኣሊኻ ትሓልፍ ጥራይ ናተይ እዩ። ኣብቲ ናቱ ደረጃ ምኒን ክትብል እንድሕር ትኾን ኮንካ እንታይ እዩ እዚ ሕጂ እዚ ናይ ስነ ኣእምሮኣዊ ጸገማት የጋጥመካ ማለት እዩ። ንሕና ሕጂ ከም ኤርትራውያን ኩሉ ግዜ ዝሓለፈ ግዜና ሓሊፉ እዩ። ዝተረፈ ግዜና ግን ወርቃዊ ግዜና ንጠቐመሉ። ወርቃዊ ግዜና ክንጥቀመሉ እንድሕር ኮይንና ዘይሕማምካ ረስኒ እዩ። ንሳቶም ኣብ ዓድዋ ኮይኖም ብቴሌቪዥን ዝከታተልዎ ዝነበሩ ባሕሪ ጥሒሎም ሰሃራ ተሓሪዶም ዝብሉና ዝነበሩ ሕጂ ቴሌቪዥንካ ተኸታቲልካ ኮፍ ዘይትብል እንታይ ኣለካ? ብዛዕባ ክስቶ ጽሒፋቶ፣ ክስቶ ምጽያቶ፣ ክስቶ ኢላቶ፣ ክስቶ እዚ ድዘርእዎ እዩ። ባዕላቶም ድዘርእዎ እዩ። ባዕላቶም ከ እዮም ድሃነጸሞ። እቲ ድሃነጽዎ ባዕሎም ከ ኣፍርስዎ። ስለዚ ሕጂ ምናልባት እቲ መሪሕነት ናቶም እንታይ ይመስል ደሓን ክንሪኦ ኢና። ኣብቲ ናትና መሪሕነት ግን ንሕና ምናልባት ሓያል ስነ ኣእምሮኣዊ ኣቋውማ ዘሎ ሕብረተሰብ ክውንን መንግስቲ ኤሪትራ ምሂሩ እወ ኣብ ደረጃ እዚ ኣብጺሕዎ። እቲ ውሽጢ ሃገር ዘሎ ኣይተበከለን። ኣብ ደገ ዘለና ኸ ከመይ ኣለና? ኣብ ደገ ዘለና ሕጂ ዳርጋ ነቕነቕ። ንምንታይ እዩ? ንሓቂ ምዝራብ እየ ዝፈቱ። ንምንታይ እዩ? ኣብ በለካን ለኽዓካን እንድሕር ትውዕል ኮይኑ መንእሰይ ዋጋ የብሉን። ሙሉእ መዓልቲ ንሓንቲ ዘረባ ምናልባት ሕጂ 10 ሰብ ዕዲ ግዜ እንተዝበኩም ንሓንቲ ዘረባ 30 ግዜ ደግምዋ። ንሓንቲ ዘረባ 30 ግዜ ምድጋም እንታይ እዩ? ሕጂ እዚ ኣብዚ የለን ማለት እዩ። ኣነ እንድሕር ብጻየይ ብቕድመይ ዘሎ ቢንያም ይኹን ዋላ ካልኦት እንድሕር ተዛሪቦም ክደግሞ ይብልን። ደጋሚ ዘረባን ደጋሚ ዓውድን ሲሎም ክእቶት ውሕድ ዝበሃል ምስል ኣቦታትና ኣሎ። እንድሕር ምስትውዓል ድየለኻ እዩ ዘረባ ምድግጋም ዝበዝሕ። ምስትውዓል እንተሎ እንድሕር ኢልዎ ሰብ ኢልዎ እዩ። ተወዲኡ። እንድሕር ኢላቶ ኢላቶ እያ፣ ተወዲኡ። ንሕና ግን እንታይ ዝኸውን ዘሎ? እቲ ናይ ዘይምስትውዓል ሙሉእ መዓልቲ ኣብ ከምዚ ሃጠው ቀጠው ንውዕሎ ዘለና ኣብዚ ፌስቡክ። ሕጂ ከም ናተይ ትዕዝብቲ ነፍሲ ወከፍ ኤርትራዊ እቲ ዝተረፈና ወይ እቲ ዝሓለፈና ወርቃዊ ግዜና ንጠቐመሉ። ነፍሲ ወከፍ ኤርትራዊ ዘይተምሃርካ ክትምሃር ኣለካ፣ ዘይሰራሕካ ክትሰርሕ ኣለካ፣ ዘይተንብብ ዝነበርካ ምንባብ ክትለምድ ኣለካ። እወ፣ ክትሰምዕ እንድሕር ኮይንና እውን ናብ ኣእምሮና ደስታ ዝህብን ፍልጠት ናውለጅ ዝህብን ከ ኢና ክንሰምዕ ዘለና። ክስቶ ትጸርፍ ኣላ፣ ክስቶ ከምዚ ኢላታ ኣሎ፣ ክስቶ ከምዚ ኢልዎ ኢልና እንድሕር ኣብ ውራይ ናይ ዝሞተ ክላባት እንድሕር ንሕና ንውዕል ኣለና ግን ሕጂ እቲ ክሳራታት እንታይ እዩ? እቲ ሓያል ስነ ኣእምሮ ኣቋውማ ዝበሃል ደኣ ኣበይ ኣሎ? ሓያል ስነ ኣእምሮ ኣቋውማ ዝዓጠቐ መንእሰይ እንተሎ፣ ወ ግንባር ቡሬ ኣሎ፣ ግንባር ባድመ ኣሎ። ኦኬ፣ ንሕና ኸ ዜጋታቶም እንዲ። ኣብዚ ሓያል ስነ ኣእምሮ ኣቋውማ ዘዕጠቐና መንግስቲ፣ ሓያል ስነ ኣእምሮ ኣቋውማ እንድሕር ተዓጢቑ፣ እዚ ንውሉድ ወለዶ ንሕና ኸ ኣብ ደቅና ደቂ ደቅና ክንሕልፎ ኣለና። ኣብ ደቅና ደቂ ደቅና ክንሕልፎ እንድሕር ኮይንና ኸ፣ ንሕና ንቕድም ቀዳድም ነዚ እተዋህበና ዘሎ ወርቃዊ ግዜ ክንጥቀመሉ ግባእ። ሰብ እንታይ ኮይኑ ይሽገር? ሰብ እንታይ ኮይኑ ይበኣስ? ሰብ እንታይ ኮይኑ ይሓርቕ እንድሕር ኢልና ካብ ውሽጢ እዩ። ካብ ውሽጢ ይሓርቕ፣ ካብ ውሽጢ ይበኣስ። ንዓይ ደስ ዘይብለኒ ነገር እንተሎ ኣነ ላጊሰሉ እየ ድኸይድ። እንታይ ገዲስኒ ዝሓርቕ? ደስ ዘይብለኒ እንተ ነገር እንተሎ ኣላጊሰሉ እየ ድኸይድ። ኣብቲ ናቱ እንድሕር ትኣቱ ኾንካስ መዋዕልቲ ኾንካ ኣለኻ ማለት፣ ኣብቲ ዕዳጋ ተጸንቢርካ ኣለኻ፣ ኣብቲ ሆይ ሆይታ ቆይ ቆይ ማለት እዩ። ሕጂ ንሕና ምናልባት እዚ ሓያል ስነ ኣእምራዊ ኣቋውማ ዘለዎ መንግስቲ ሓያል ስነ ኣእምራዊ ኣቋውማ ዜጋታት ሃኒፁ፣ ሓያል ስነ ኣእምራዊ ኣቋውማ ዜጋታት እንተሃኒፁ ከዓ ምዕብልትን ስልጥንትን ሃገርካ ይሃንፅ ኣሎ ማለት እዩ። ዜጋታት ሒዛ እያ ሃገር ትህነፅ። ስለዚ ፓላሶ ስለ ዝሃነፅካ ሃገር ተሃኒፃ ማለት ኣይኮነን። ነቲ ፓላሶ ባዕሎም ደፍርስዎ ደሎ ኢና ንርኢ ዘለና ሕጂ። በዓል ሊብያ እንታይ ይመስል ነይሩ? ሊብያውያን እዮም ኣፍሪሶሞ። በዓል ስርያ እንታይ ይመስል ነይሮም? ስርያን ባዕሎም ኣፍሪሶሞ። በዓል ዒራቅ እንታይ ይመስል ነይሩ? ዒራቅ ባዕሎም ኣፍሪሶሞ። በዓል የመን እንታይ ይመስል ነይሩ? የመን ባዕለቶም እዮም ኣፍሪሶሞ። መን እዩ ደፍርሶ ዘሎ? እቲ ሓያል ስነ ኣእምራዊ ኣቋውማ ዘይተሃነፀ ሕብረተሰብ ማለት እዩ። እዚ ሕጂ እቲ ሰነፍ ዝኾነ መንግስቲ ገዛ ጥራይ ምስራሕ እዩ። ከምዚ ናይ ጎረቤትና ቆርቆሮ ጌርካ ዲኻ፣ ገለ ጌርካ ዲኻ፣ ጨፍሊቕካ ዲኻ፣ ገለ ዲኻ ሰሪቕካ ስኢልካ ገዛ ትሰርሕ። ፅባሕ ንግሆ ዜጋታት ኢኹም ደፍርሱ። ምክንያቱ ሃገር ክትሃንፅ እንድሕር ኮንካ ህዝቢ ክትሃንፅ ኣለካ። ከምዚ ናይ ሓያል መሪሕነትና ማለት እዩ። ሓያል መሪሕነት ቅድም ቀዳድም ህዝቢ እዩ ድሃንፅ። ሓያል ስነ ኣእምራዊ ኣቋውማ ዘሎ ሕብረተሰብ ከዓ ኣይኮነን ዶ ዝሃነፆ ከፍርሶ፣ ዋላ ንዝኸዶ መገዲ ዳግማይ ተኸይዱ ኣይምለሶን እዩ። ክኸይድ ከሎ ብስነ ስርዓት ክኸይድ ማለት እዩ። ዘጣዓሶ ኣይገብርን እዩ። ስለዚ ዘጣዓሰና ከይንገብር ሓያል ስነ ኣእምራዊ ኣቋውማ መንግስትና እንድሕር ኣዕጢቕክና፣ ንሕና ከዓ ኩሉ ግዜ ሓያል ሕብረተሰብ ክንሃንፅ ይግባኣና። ተሃኒፅናስ ክንሃንፅ ይግባኣና። ተሃኒፅና ነቲ ዝነበረና ኣጥፊእና እንድሕር ንሕና ከዓ ደይነውርስ ኮይንና ግን እንታይ ይኾን ኣሎ? ሕጂ እቲ ወለዶ ተለኪምና ካብቲ ዝቐደመ ኣብ ቆይቁ ዘሕለፍናዮስ ሕጂ ካብ ቆይቁ ነውዕሎ ዘለና ከፍእ ማለት እዩ። ስለዚ ካብቲ ዝሓለፈ ግዜና ክንምሃር ኣለና። ካብቲ ዝሓለፈ ግዜና እንታይ ኢና ክንምሃር? ዝሓለፈና ግዜ ምእንቲ ኣብዚ ልዕሌና ዝነበረ ተኣውጁ ንዕኦ ክንብል ኣብ ሜድያ እዎ ሰብ እጃሙ በርክት። ብፍቕሪ ሃገር ዝነደደ ልቡ ወለይትን ቀትርን እንታይ ኮንኩ ንኸውን፣ እንታይ ኮንኩ ንሕና ንኾኖ ነገር የለን። ሕጂ ተወዲ እመኑ ኣይትእመኑ፣ ኤሪትራ እቲ ሓያል ከምዚ ፍላስፋ ወዲ ኤፍሬም ዝብሎ እቲ ግራቪቲ ዝበሃል ናይ ቀርኒ ኣፍሪቃ ኣብ ኤርትራ ኮፍ ኣቢሎም እዮም ኣቦታትና። ክብርን ሞሳን ንዖም ይግባእ፣ ምስጋና ንዖም ይግባእ። እዚ ግራቪቲ እዚ ኣብ ዓድኻ እንድሕር መፂኡ እንታይ ኣለካ ኢኻ ብዛዕባ ካልእ ቆይቆ ተምፅእ? እዚ ግራቪቲ እዚ ክመፅእ ከሎ ግን ዋጋ ተኸፊልዎ እዩ። ነዚ ዋጋ ዝተኸፍሎ ከዓ ምዕቃብ ኣድልዮ እንዲዎ። ንሕና ከዓ ኣብ ሓያል ስነ ኣእምራዊ ኣቋውማ ዓጢቕና ከዓ ነንሕድሕድና ዘለና ጉድለትና ኣሪምና ንኸደሉን ንጓዓዘሉን ንዕቅበሉን ደኣ እምበር ሕጂ ኣብ ቆይቆ ንውዕለሉ የለን። ሰብ ሶሻል ሚድያ ከይረኣያ ተባዕለ ትፅለል። እዚ ቸክ ግበሩ ንሓንጎልካ፣ ቸክ ግበሩ ንሓንጎልካ። እንታይ ግብረልካ ሶሻል ሚድያ? ሶሻል ሚድያ እኮ መራኸቢ ጥራሕ ተጠቐመሉ ግዜ እንተለካ እምበር ንዓኻ ግዜ ይደብልዕ። ንእሽተይ ሓንቲ መፅሓፍ ገንፂልካ ተንብቦ ኣብ ሓንጎልካ ኣሎ። ኣብዚ ግን ናይ ምስማዕ ጥራይ ኢሎሞ ኢሎሞ ሓቅነት ዘሎ እዩ። እዚ ሶሻል ሚድያ ኩሉ ግዜ ፕሮፓጋንዳ። ሎማዓንቲ እቶም ሒዞሞ እቲኦም ናቶም ጉዳይ እዩ። ኣለዉ ድዮም የለዉ ናቶም ጉዳይ እዩ። እንታይ ገዲስና ጉዳይና ናቶም። ስለዚ ነፍሲ ወከፍ ኤሪትራዊ ንሕና ክንገብሮ ዝግብኣና እቲ ሓያል ስነ ኣእምራዊ ኣቋውማ ዝወነነና ብሉፅን ሕሩይን ዝኾነ መንእሰይ ክንሓሪ እንድሕር ኮይና፣ ኣቡያ ክነጥሪ እንድሕር ኮይና፣ ወይ ከዓ ክንዕቅቦ እንድሕር ኮይና፣ ንወሊድና ከዓ ክነውርስ እንድሕር ኮይና፣ ቅድም ቀዳድም ዝነበረና ጌጋታትና ክንእርም ኣለና። ጌጋታትና እንታይ እዩ ነይሩ ዘይኮነ፣ ነቲ ዝወረደና ማህሰይቲ በሰላ ናይ ሓያል ስነ ኣእምራዊ ኣቋውማ ዝነበረ እሞ በሰላ ናይ ሓንጎል ከዓ ኣብ ልዕሌና ኩሉ ግዜ ኣብ ሶሻል ሚድያ ጥራይ ሓንጎልና ዝተዳሃበ ሕጂ እንዳጉደልናዮ፣ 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 እንዳጉደልናዮ እንታይ ክንገብር ኣለና? ኣብቲ ሓቀኛን ቁም ነገርን ጥራሕ ድኾነ ክንራኸብ ኣለና። ሓቀኛን ቁም ነገርን እንታይ እዩ? እንታይ ንግበር ብዛዕባ ሃገርና? ሓገዝ እንተሎ፣ ወፈያ እንተሎ፣ ወይ ብዛዕባ ህንፀት እንተሎ ብማሕበር ቆይምና ነዚ ሃገር እዚኣ እንታይ ንግበረላ? ወይ ንሕና እንታይ ንግበር? ንዓድና ንምለሰሉ እዩ ወ ንግበር፣ ሼር ንኹን፣ ንተኣከብ። እዚ ጥራይ ኣብ ቁም ነገር ከድህብ ኣሎ። እዚ ስቕ ኢልካ ሕንቅል ሕንቅሊተይ፣ ቀምሽ ኣደይ ሓንኲሉኒ ሙሉእ መዓልቲ እንድሕር ብዛዕባ ወያነ ብዛዕባ የለን። ወያነ ኣላ ኢሉ ዝሓስብ ሰብ ንርእሱ እዩ ሓንጎል ዘየለ ሰብ እዩ። እዋ ሓንጎልካ ቸክ ምግባር ፅቡቕ እዩ። ብዛዕባ ዝሞተት ምዝራብ እንድሕር ትጀምር ኮንካ ንስኻ ሓንጎልካ ጥዑይ የለኻን ወይ ጥዑይ የለኹን ኣነ ማለት እዩ። ስለዚ ንሕና እዚ ዝሓለፈና ግዜ ወርቃዊ ግዜ እሳቶም ይባልዕሉ፣ እሳቶም ይሰዓስዕሉ፣ እሳቶም ይደንስሉ፣ እሳቶም ይብከይሉ። እተን ኣዴታትና ተረፍ ባሕሪ ደቀን ዝብልዎ ዝነበሩ እወ፣ ተደልዮም ተረፍ ዓሳ ኮኑ እቶም ደቆም፣ ተደልዮም ተረፍ ጥይት ኮኑ፣ ተደልዮም ተረፍ ዝብኢ ኮኑ፣ ኣይምልከተናን። ሕጂ ኤርትራዊት ኣደ ወዲኣቶ እያ ናታ። ሳላ እቶም ጀጋኑ ደቃ ኸዓ እቲ ዝግበር ጌራ እፎይ ኢላ ትዓርፈሉን ሃገራ ትሃንጸሉን ደቃ ትሓቕፈሉን ግዜ ኣኺሉ እዩ። ደቅና ክንተሓቋቆፍ ተኾይንና ብዛዕባ ንዓድና እንታይ ንግበር? ደለና ተኣኪብና ኣብ ስራሕ ድዩ ኣብ ሞያ፣ ኣብ ትምህርቲ ድዩ ኣብ ገለ ሕጂ ንጓየየሉ። እታ ዘላትና ቅድሚ ዓድና ምኻድና ንጠቐመሉ። ኩሉ ግዜ ብዛዕባ በሰላ ሃገር እንድሕር ኣሎ ዓደይ ዓደይ ስለ ትብል ኣብዚ ዓዲ ስራሕ ኣይረኣየካን፣ ትምህርቲ ኣይረኣየካን። ወሕጂ ግን ዓድና ትድተሓዝ ሒዛ እያ፣ ትድስራሕ ከዓ ሰሪሓ እያ። ስለዚ ጉዳይ ዓድና ክንሓስብ እንድሕር ኮይንና እቲ ሓያል መንግስቲ ወይ ሓያል መራሒ ሓያል ህዝብን ሓያል ሃገርን ሃኒፁ እዩ። ንሕና ካብቲ ህንፀት ናትና ኣብ ምዕቃቡ ኣብ ከመይ ደረጃ ኣለና እንድሕር ኮይንና እቲ ዝነበረና ግዜ ካብቲ ዝቐደመ ዝደሓረ እንዳኸፍአ ከይዱ ኣሎ። ብዛዕባ በለካ ለክዓካ፣ በለካ ለክዓካ፣ በለካ ናብ ጎንደር ዶ ናብ ጎጃም ዶ ቦሌ ዶ ገለ ዶ፣ እዚ ናቶም ጉዳይ እዩ። እንታይ ይምልከተና ብዛዕባኡ? ምኽንያቱ ነቲ ግዜና ንሕና ክንጥቀመሉ እንድሕር ኮይንና ኣብ ነንሕድሕድና ዘለና ስራሕ ኣሎ መሊኡ። ኣብ ውሽጥና ዘሎ ሎቕማፅ ኣሎ፣ ኣብ ውሽጥና ዘሎ ከዳዕ ኣሎ፣ ኣብ ውሽጥና ዘሎ ሕማቕ ነገር ዝሓስብ ኣሎ፣ ኣብ ውሽጥና ዘሎ ገና ዘይተዋሓጠሉ ሕርኽርኽ ዝብሎ፣ ዓይኑ ከለዎ ዓይኑ ዘይርኢ፣ እዝኒ ከለዎ እዝኒ ዘይሰምዕ ኣሎ። ነዚ ኣብ ውሽጥና ዘሎ እንታይ ንግበር? ንዕኡ ኣረዲእና፣ ተረዳዲእና፣ ወይ ከዓ ንዕኡ ኣጻሪና ንጓዓዘሉ ጽርግያ ጥራይ ምህናጽ ሕጂ። ኣብ ናይ ካልእ ግን ሕጂ ኣብ ናይ ዝሞተ ስራሕ ኣቲኻ ምዝራብ ኣነ ዋጋ ዘለዎ ኣይብሎን እየ እሞ፣ ኣብ ከምዚ ሕጂ እቲ ኣብ ጓዕዛናስ ናበይ ገጹ እዩ ቁሩብ ነቕልበሉ። ምኽንያቱ እቲ ሓያል ስነ ኣእምሮ ኣቋማ ዘለዎ መንግስቲ፣ ሓያል ስነ ኣእምሮ ኣቋማ ዘሎ ህዝቢ እንድሕር ሃኒጹ፣ ኣብ ህንጸት ናቱ እንድሕር ኣለና፣ ተሃኒጽና እንተኾይና፣ ነቲ ዝነበረና ግዜ ገዲፍና ካልእ ግዜ ወይ ከዓ ካልእ መገዲ ክንቅይር ኣለና። እቲ ካልእ መገዲ ሕጂ ንሕና ወዲና ኢና፣ ዓሪፍና ኢና። ዛትስ ዋይ ከያ ንመዓልታዊ ዲኣቱ፣ ሰሙናዊ ዲኣቱ፣ ገለ መለ ኣነ እቲ ድዕየ፣ እቲ ዓቕመይ ዝገብሮ ክገብር ኣለኒ። እዚ ብዛዕባ ሕጂ ከምዚ ኮይና፣ ከምዚ ኮይና ዶ፣ ከምዚ ኮይና፣ ባድመ ሂቦምና፣ ሓደ ኢትዮጵያዊ ከምዚ ኢሉ፣ ሓንቲ ሰማላዊት ከምዚ ኢላ፣ ሰማላዊት ኣይትበልና፣ ኢትዮጵያዊት ኣይትበልና፣ ዝጸሓፈ ይጽሓፍ፣ ዘንበበ የንብብ። እቲ ባድመ ባድመና እዩ። ባድመ ኸኣ ብቐይሕ ደምና እምበር ብምጽወታን ብትካቦን ዝመጽእ ባድመ የለን። እቲ ልእላዊ መሬትና ሒዙ ዘሎ ሰራዊት ኣብ ምሕጋዙ፣ ኣብ ሞራል ምሃቡ፣ ኣብ ምድንፍዑ ናትና ስራሕ ይኹን። ብኣፍ ዘይኮነ ግን ብተግባር። ሕጂ ብተግባር ክንብል ከለና ኩሉ ግዜ እንታይ እዩ? ኣብ ጎኒ መንግስተይን ህዝበይን ክትብል እንድሕር ኮንካ ብወፈያ። ዋላ ነንሕድሕድና ንገዛ ርእስና፣ ገንዘብ ዘለካ ኣብ ኤርትራ ኢንቨስት ግበሮ፣ ትምህርቲ ዘለካ ኣብ ኤርትራ ከድካ ኢንቨስት ግበሮ። ንሕና ተኣኪብና ትደለና ዋላ ውሕድ ይኹን ከኣ ኣብ ዓድና ኢንቨስት ክንገብር ኣለና፣ ኣብ ዓድና ባንኪ ክነቐምጥ ኣለና። እዚ ነቲ መንግስቲ ሓገዝ እዩ። ንዓኻ ኸኣ ውሕስነት ደለዎ ኾነልካ፣ ኣብ ኣፍሪቃ ተሃሉ ዋላ ኣብ ኣውሮጳ ውሕስነት ደለዎ ገንዘብካ ኾነልካ ኣብ ዓድኻ ማለት እዩ። ስለዚ ዓድኻን ኣዴኻን ኩሉ ግዜ ረሲዕኻ ምንባር እንድሕር ኣሎ ሞት ጀሚርካ ኣሎ ማለት እዩ። ስለዚ ከምዚ እንተገበርና እዩ እቲ ሓያል ስነ ኣእምሮኣዊ ኣቋማ ዘሎ መንግስቲ ድሃንጽ ዘሎ ማለት እዩ። ምናልባት እቲ ዓሻ መንግስቲ ሃገሩን ህዝቡን ይዕኑን ዝብል ዘሎ ከመይ ማለት እዩ? ምናልባት ሕጂ ንኣብነት ኣብቲ ጎረቤትና ሕጂ ሕልፍ ኢልና እንድሕር ከይድና ከም በዓል የመን እንተሪእና፣ ከም በዓል ሊብያ እንተሪእና፣ ከም በዓል ሲርያ እንተሪእና፣ ሕጂ እንታይ እዩ ዓሻ መንግስቲ እንታይ እዩ? ሃገሩን ህዝቡን እዩ ድዕኑ። እንታይ እዩ ድዕኑ እንድሕር ኢልና፣ ምናልባት ሓደ ኩሉ ግዜ ኣብቲ ስልጣን ዘሎ ቅድም ቀዳድም ንህዝቡ ይዕሹ፣ ንህዝቡ የደንቁር፣ ንህዝቡ ኸኣ የድኪ። ንህዝቡ ይዕሽን ኣደንቂሩን እንታይ ይገብር? ነታ ሃገር እንቶ ናይ ሓንቲ ጉሩፕ እንቶ ናይ ገለ ገይሩ ነታ ሃገር ሃንጻ። ኣብ መጨረሻኣ ግን እታ ሃገር ብሃገራ ባዕላ ብገረብ ብሓኽላ ትጸድፍ ማለት እዩ። ንኣብነት እንተሪእናዮ ኣብዚ ጎረቤትና ሕጂ ምናልባት ቆልዑት ከምዚ ኮይኖም ሞይቶም፣ ቆልዑት ከምዚ ኮይኖም ኣብ ኲናት ኣገድድዎም ኣለዉ ኣብዚ ገለ። ሕጂ ዝሓለፍናዮ እንድሕር ዘይንዝክር ኮይንና ዕሽነት እዩ። ኣምሓራ ኣሎ በሎ፣ ጎጃም ኣሎ በሎ፣ እንታይ ዓይነት ስልቲ ኲናት ትጥቀም ነይሩ ናይ ዓድዋ ቁንጮ? በቲ ንኤርትራዊ ምጽናት፣ በቲ ንኣምሓራይ ምጽናት፣ በቲ ኸኣ ንኦሮሞ ምጽናት፣ በቲ ኸኣ ነቲ ጎጃም ኣሎ በሎ ድበሃል ንዖም ንምጽናት እዩ ክልተ ኲናት ይጥቀም ነይሩ ኣብቲ ዝሓለፈ ዓመታት ንዛረበሉ ዝነበርና። ሕጂ ኸ? ሕጂ እዚኦም ኩሎም ዘይተማሃሩ ዶ ዘይተዓለሙ ተታሒዞም ዝበሃል ዘለዉ ተጋሩ ደኣ ኹኑ እምበር ካብዚኦም ናይ ዓድዋ ዘርኢ ዘለዎ ኣይትረኽቡን ኢኹም። ደብረጽዮን ብህይወቱ ከሎ ዝተዛረቦ ነገር ነይሩ እንድሕር ተቕልቡ ኮንኩም ወይ ትዝክሩ ተኾንኩም። ሽረ፣ መቐለ፣ እንድርታ እዚኦም እንታይ እዮም? ባንዳ እዮም ኢልዎም። እዚኦም ክንደይ ሚልዮን እዮም? ልዕሊ 10 ሚልዮን ድሕር ኮይኖም ትግራይ ዝበዝሑ እዚኦም 5 ሚልዮን ይኾኑ ህዝቢ። ነዚኦም ስ ባንዳ ኢልዎም። ሕጂ ነዚኦም እንታይ ክገብሮም ኣሎ? ኣኪቡ ኣኪቡ ክጥጥቖም ኣሎ። መን እዮም? ካብዚኦም ዓሌት ናይ ዓድዋ ዘለዎ ግን ኣይኮነን ዶ ኣብዚኣ ሞት ክመውት ዋላ ተወጊኡ ግን ኣይትሰምዕን ኢኹም። እዚ ደይ መደይ ኢሉ ዝገብሮ ዘሎ እዩ። ነቶም ባንዳ ዝበሎም ናይ ሽረ፣ ባንዳ ዝበሎም ናይ እንድርታ፣ ባንዳ ዝበሎም ናይ መቐለ ኣምፀምፂኡ ዝድቕድቖም ዘሎ። ይፍተዉ ኣይፍተዉ ካብ በዓሉ ድርሽኖም ኣብቲ ቅድሚኡ ዘሎ ይረሽኖም። እዚ ሕጂ ሓደ ስልቲ እዩ ዝጥቀም ዘሎ። ሓደ እዩ ዝጥቀም ዘሎ። ከምቲ ናይ ቀደም ጥቀመሉ ዝነበረ፣ ሕጂ እዚኦም ከም ተጋሩ፣ ተጋሩ ይሞቱ ኣለዉ፣ ተጋሩ ኣይኮኑን። እቲ ቁንጮ ናይ ዓድዋ ባዕሉ ነዞም ባንዳ ድብሎም ዘሎ ኣውኢትዎም ኣሎ። እቶም ባንዳ ድበሃል እዮም ኣብኡ ድኣትዉ ዘለዉ። ጓሎም ወዶም ናይ ኣይነት እዮም? እዞም መቐለ፣ ሽረ፣ እዞም እንታይ ድበሃል ባንዳ ድብሎም ባዕሉ እቲ መንግስቲ ማለት እዩ። እዚኦም ሓደ 5 ሚልዮን ይኾኑ እዮም። እዚኦም ሕጂ ኣብኡ ክትዎም ኣሎ። ብረት ኣይዕጠቐናን። እንታይ ብረት ክዕጥቕ ዳ? ካብ ባዕሉ ዝቐትሎም ንሳቶም ይቕተልዎም፣ ገረብ ብሓኽላ ገይሩ እዩ ደቃትሎም ዘሎ። ባንዳ እዮም። ስለዚ ናብኡ ንእትዎም። እዚ ሕጂ እቲ ኣተኣታትዋ እንድሕር ንሪኦ ኮይና፣ እቲ ኣተኣታትዋ ናይቲ ትገብሮ ዘሎ፣ እዚ ገረብ ብሓኽላ ባዕሉ ከጥፍኦም ስለ ዝደለየ ጥራይ። እዚ ቀደም እውን ናይ ትግራይ ስርዓት ኣይነበረን። እቲ ህዝቢ ትግራይ ይፈልጦ ድዩ ኣይፈልጦን እዩ? ህዝቢ ትግራይ እንተዝፈልጥ ንዑ ምሓሸ። ትግራወይቲ ኣደ ተረግመት ተቐርሰሰት ዝብላ ንምንታይ ኣነ? ኣነ ሕጂ ሓደ በሊሕ ስለ ዘይትወልድ፣ ሓደ ዝርድኦ ሰብ ስለ ዘይትወልድ፣ ሓደ ንዓ ከመሓድራ ዝኽእል ዘይትወልድ ስለ ዝኾነት እየ ከምኡ ቁርስስቲ ድብላ ማለት እዩ። ሕጂ እንተሪኢኹሞ ኣብዚ ትግራይ ወዲ ዓድዋ ናቱ እንቆራ ፈሊ፣ ወዲ ተንቤን ናቱ ፈሊ፣ ወዲ ገለ ናቱ ፈሊ፣ እቲ ሓደ ቡዳ ብሎ፣ እቲ ሓደ ባንዳ ብሎ፣ እቲ ሓደ ገለ ከምኡ እዮም ነንሕድሕዲኦም። እዚኣ ኣይተዓደለትን እታ ትግራወይቲ ኣደ። ሕጂ እቲ ዝነበረ ገንዘብ ሃብቲ ደሊቡ ደሊቡ ዓድዋ ን20 ዓመት ገዚኡ። 20 ዓመት ዝነበረ እቶም ኣብ ውሽጢ ኮይኖም ሕጂ ስዕረት ምስ ኣጋጠሞም ከኣ ተሳዒረ ይብልኒ ሓደ በሊሕ ፖለቲከኛ። ናቱ ከናዲ ዘለዎ እምበር ኣብ መንጎ ሕርሕራይ ገይሩ ኣብቶም ህዝቢ ይኣቱ ማለት እዩ። ነቶም ህዝቢ ከኣ ባዕሉ ይእትዎም ኣሎ። ሕጂ ኣብኡ ኮነ ኢሎም እዮም ባዕሎም ካብ ዝቐትሎም ናብኡ ዝእትዎም ዘሎ እምበር ደቂ ዓድዋ ከይመስለኩም። እቲ ዘሎ ቁንጮ እውን ናይ ዓድዋ ስለ ዝኾነ ሕጂ እዚኦም እንታይ እዮም? እቶም ዓሸሽቲ መራሕቲ ብህዝቦም እዮም ዝፃወቱ። ቅድም ዘይተኣደነ ፖላሳ ተሃኒፁ መን እዩ ክሰፍሮ? ዘይተኣደነ ፖላሶ መዓስ? ሕጂ ከኣ ፈርስ መን? ባዕሎም ኣፍርስዎ መን? ህዝቡ ከይሃንፅ፣ ህዝቡ ከየምህር፣ ሓያል ስነ ኣእምሮ ከይቃወም ኣብ ካልእ ዓለም ነይሩ። ስለዚ ሕጂ ካብ ሊብያ ክትመሃር ኣለካ፣ ካብ ሲርያ ክትመሃር ኣለካ። እዚኦም ከኣ ልክዕ ከምኡ እዮም። እዞም ዓሸሹ መራሕቲ ዝበሃሉ ንህዝቦምን ሃገሮምን ባዕሎም እዮም ድዕንዎ። ማንም ሰብ መፂኡ ኣየዕንወሎም እዩ። በሊሕ መራሒ ኣብ ኣጉዶ ዘላ፣ ኣብ ኣግነት ዘላ ኤርትራዊት ኣደ ኣብቲ ውሽጢ ምስ ኣተኻ ግን ዩኒቨርሲቲ ኣሎ። ሓያል ስነ ኣእምሮ ኣቋውማ ዘሎ ኣደ ትረክብ፣ ሓያል ስነ ኣእምሮ ኣቋውማ ዘለዎ ኣቦ ትረክብ፣ ሓያል ስነ ኣእምሮ ኣቋውማ ዘለዎ መንእሰይ ትረክብ ወይ ከዓ መንእሰይ ትረክብ። እዚ ካበይ እዩ እንድሕር ኢልና ኣብቲ ውሽጢ ኣግነት ኢኻ ትረኽቦ። ስለዚ እታ ሃገር ክትህነፅ እንድሕር ኮይናስ ህዝቢ ክህነፅ ኣለዎ። በንጻር እቲ ዓሻ ገዛ እዩ ድሃንጽ፣ እቲ ለባም ከኣ ሰብ እዩ ድሃንጽ። ስለዚ እቲ ዓሻ ገዛ ይሃንጽ እሞ በቶም ዓሸሹ ዜጋታት ገይሩ ከኣ የፍርሶ ባዕሉ ማለት እዩ። ስለዚ እዚ ስለ ዝኾነ ሕጂ ምናልባት ኣብዚ ናይ ሎሚ ምሸት ሓያል መራሒ ሃገሩን ህዝቡን ክሃንጽ ከሎ ዓሻ መራሒ ከኣ ህዝቡን ሃገሩን የዕኑ። ስለምንታይ እንድሕር ኢልና ሕጂ ኣብቲ ፍልልይ እንተሪእናዮ መጀመርያ ሃገር ቅድሚ ምህናጽ ከምዚ ናይ መሪሕነት ህዝባዊ ግንባር ህዝብኻ ምህናጽ ማለት እዩ። ፓላሶ የለን፣ ኣስመራ ዓንያ እንድያ፣ ቡኮ ኮይና እንድያ። ኣብ ኣስመራ ዘሎ ህዝቢ ግን ልዕሊ ኣብ ኣሜሪካ ዘሎ ስልጡን ህዝቢ ሕብረተሰብ። ኣብ ጋሽ ባርካ መታሕት ዘሎ ዋላ ሓንቲ የለን ክብለካ ከሎ ኣብ ጋሽ ባርካ ዘሎ መታሕት ካብዚ ኣብ ኣውሮጳ ዘሎ ንላዕሊ ስልጡን ሕብረተሰብ እዩ። ስለምንታይ? ሓያል ስነ ኣእምሮ ኣቋውማ ዘለዎ መንግስቲ ሓያል ስነ ኣእምሮ ኣቋውማ ዘሎ ህዝቢ የፍሪ። እዚ በሊሕ መራሒ ተባሂሉ ወይ ከዓ ለባም መራሒ ንብሎ ማለት እዩ። እዚ ሓያል መራሒ ስለ ዝኾነ እዚ ዜጋታት እዚ ከዓ ከምዚ እንዳገበረ እንታይ ይገብር ኣሎ እንድሕር ኢልና ዜጋታቱ ይሃንጽ፣ ድሕሪኡ ከዓ ዓዲ ይሃንጽ። ዓዲ ንምህናጽ ክንድዛ ሰለፍ ብዕራይ ዘለዋ 6 ወርሒ ትወስደልካን እየን። ሃገር ክትሃንጽ እንድሕር ኮንካ ህዝቢ ክትሃንጽ ግን ብውሕዱ 30 ዓመት 40 ዓመት ኣድልየካ። ምኽንያቱ ኣውራጃዊ ሕማም ተጥፍእ፣ ሃይማኖታዊ ሕማም ተጥፍእ፣ ዓሌታዊ ሕማም ተጥፍእ፣ ኣንነት ዘለዎ ተጥፍእ፣ ጸሊም ዓጽሚ ዶ ብጫ ዓጽሚ ዘለዎ ትበሃል ተጥፍእ። ነዚ ክተጥፍእ፣ ነዚ ክትሃንጽ፣ ኣብ ሓደ ክትገብር ኣሜሪካ ኣብ ኤሪትራ ዘሎ ሓያል ስነ ኣእምሮ ኣቋማ ብሕጂ 200 ዓመት ኣይትበጽሖን እያ። እታ ኣሜሪካ እታ ዝማዕበለት እያ። ኣብ ኣሜሪካ ዘሎ ፓላሶ እታ ዝማዕበለት 150 ትቕድመና፣ ንዓና ኸኣ ብ250 ንሕና ኸኣ ብሓያል ስነ ኣእምሮ ኣቋማ ዝተሃንጸ ሕብረተሰብ ንሕና ንኣሜሪካ ንቕድማ። ስለዚ ኣሜሪካ ንዓና ኣይትረኽበናን እያ። ንሳ ብዕንጨተ እምኒ ብብልኮቲ ትሓልፈና፣ ንሕና በዚ ኣብዚ ዘሎ ሓያል ስነ ኣእምሮ ኣቋማ ግን ከማና ዝተሃንጸ ሕብረተሰብ የለን። እዚ ሓያል መንግስቲ ኸኣ ኣይኮነ ትገብር። ሕጂ ንሕና እዚ ዝተሃንጸ ሕብረተሰብ ግን ቀጻልነት ዘለዎ ክኸውን ኣሎ። ቀጻልነት ዘለዎ እንድሕር ኮይኑ ኸኣ ኩሉ ግዜ ኣብ ፍልጠት ዝተመርኮሰ ኸኣ ክንጓዓዝ ኣለና። ኣብ በለካ ለኽዓካ እንድሕር ኣቲኻ ይልክመካ እዩ። ዓርኪ ሰባር ነቓዕ ትኸውን ኢኻ። ዓርኪ ወረኛ ወረኛ ትኸውን፣ ዓርኪ ሓሳዊ ሓሳዊ ትኸውን። እወ ዓርኪ ስቕ ኢልካ ደይከውን ሰብ ተኾይንካ ዓርኩ ኢኻ ትኸውን። ሕጂ ንሕና ኸኣ ኣብዚ ሚድያ ብዙሓት ኣዕሩኽ ክህልዉና ይኽእሉ እዮም። ዓርኪ ናይ ሓሶት፣ ዓርኪ ናይ ስርቂ፣ ዓርኪ ናይ ገለ ዘይተኣደነ ሰብ ኣለዉ። እወ ኣብ ከምኡ ክንኣቱ ይብልና። መብዛሕትኡ ሰብ ግዜኡን ረብሕኡን ከህልኽ ኢሉ ኣብኡ እንድሕር ዝልፍልፍ ኣሎ 7 ሰዓት፣ 4 ሰዓት፣ 5 ሰዓት ናቱ ግዙእ ኣይትኹን። ዘድልየካ ውሰድ፣ ዘየድልየካ ዕጽፍ ኣቢልካ ደቅስ፣ ኣንብብ። ንዓና ዝኸውን ዩኒቨርሲቲ ኣብዚ ዩቱብ ኣሎ። ተደሊኻ ናይ ፖለቲካ፣ ተደሊኻ ናይ ሃይማኖት ኣለካ፣ ተደሊኻ ንስኻ ትስልጥኖን ኣለካ፣ ደስ ዝበለካ ናይ ቋንቋ ኣለካ። ኣብዚ ዩቱብ ኣሎ ብናጻ ዩኒቨርሲቲ ማስተር ተብለሉ። ንሕና ኣብዚ ኸኣ ኩሉ ግዜ ሰማዕቲ እንድሕር ኮይና፣ መንበብቲ እንድሕር ኮይና ኸኣ ክንጥቀመሉ ይግባኣና እዩ ወይ ከኣ ንኽእል ኢና። እቲ ጸጊምና ዘሎ ግን ሕጂ እንታይ እዩ? ምንባብ ዝፈቱ ሰብ የለን፣ ሓንጎል መውት ኣሎ። ኣብ ቁም ነገር ዘይኮነ ኣብ ሆይ ሆይታ። ኣነ ሕጂ ሰብ ክሓሚ ኢለ እንተዝጅምር ካብዞም 55,000 ትኾኑ። ንምንታይ እዚ ሕጂ ወዲ ሰብ ሞት ክጅምሮ እንድሕር ኮይኑ ወረን ሓሶትን እዩ ዝፈቱ። እዚ ተፈጥራዊ ባህሪ እዩ፣ ዓቅንዎ። ወዲ ሰብ ሓንጎሉ ምማት እንድሕር ጅምር ኮይኑ ወረን ሓሶትን እዩ ዝፈቱ። ኣብ ወረን ሓሶትን በለካን ለኽዓካን ዝውዕል መንእሰይ እንተሎ ኸኣ፣ በዚ ኣንጻር ንብሎ ዘለና፣ እዚ ሓያል ስነ ኣእምራዊ ኣቋማ ዘለዎ ደይኮነ፣ እዚ ዝሞተ ስነ ኣእምራዊ ኣቋማ ዝውንን መንእሰይ ማለት እዩ። ሕጂ እቲ ንፉዕሲ ሕማቕ እንተወልደ ተዘምተ ዝበሃል ኣባና ከይርአ ሕጂ ሓደራ ኣብዚ ሕጂ። በላሕቲ ንኹን፣ መስተውዓልቲ ንኹን፣ ግዜና ኸኣ ብግቡእ ንጠቐመሉ። ምስ ዝሞተ ፍጹም ሕጂ ግዜና ነጥፍኣሉ ይብልና። ምስ ዝሞተ ኣይንምከን ሕጂ። ዝኾነ ኤርትራዊ ወርቃዊ ግዜኻ ሕጂ ትጥቀመሉ ኣኺሉ እዩ። ፍር ትበል፣ ትተሓረድ፣ ትተሓነቕ፣ ትቀተል፣ ትሙት። ንሕና ብዛዕባ ኣብ ትግራይ ዘሎ ህይወት፣ ኣብ ኢትዮጵያ ዘሎ ህይወት ኣይንታይናን እዩ። ንምንታይ ደኣ እሞ እዚ ኩሉ ከርተት ኢልና 10 ዓመት? ንምንታይ ደኣ እሞ መንእሰይና ክጽረፍ ከሎ? ንምንታይ ደኣ ኣብ ባሕሪ ተረፍ፣ ተረፍ ባሕሪ ክንበሃል ከለና? ንምንታይ ደኣ ኤርትራዊት ኣደ ጸኒታ እያ? ህዝቢ እኮ ንምሕቆ ኢና ዘለና። ህዝቢ እኮ ንምጾ ኢና ዘለና። ህዝቢ እኮ ክነጽንቶ ኢና። እዚ እኮ እዩ ተስፋና። እዚ ኩሉ እዚ ንምንታይ ደኣ ኢና እሞ ንኽርተት ንብለሉ ነይርና? ሕጂስ ኣብቲ ናቶም መኣዲ ተኣኪብና፣ ከምዚ ሎማዓንቲ ሓሊፎም፣ ብዓድዋ ሓሊፎም፣ ብሽረ ሓሊፎም፣ ብመቐለ ሓሊፎም፣ በኽሱም ሓሊፎም፣ ተደልዮም በኽሱም ሕለፉ፣ ተደልዮም ብዓድዋ ሕለፉ፣ ተደልዮም ብጎንደር ሕለፉ። እቲ ዘድልየና ንሕና ኣብቲ ቅድሜና ኮይኑ ሰላም ንኸይንረክብ፣ ኣንጻር ህዝብና ዝዓጠቐ፣ ኣንጻር ሃገርና ዝዓጠቐ ኣጽዋሮም ኣብ ጎንና፣ ሓይሎም ኣምኪንና፣ ግንባሮም ኣፍሲስና፣ ሕቖኦም ሰቢርና፣ እፎይ ኢልና ንዕርፈሉ ሰዓት እንድሕር ሃልዩ ኮይኑ፣ እፎይ ኢና ክንብል ዘለና ሕጂ። 10 ዓመት በሊዕምልና ግዜናስ፣ 10 ዓመት ከኣ ደድሕሪኦም ሎማዓንቲ ብእንትጮ ውዒሉ ኲናት ዶ ብእንትጮ ከምዚ ኮይኑ፣ ገና ቀዳማይ ክፋል ኣብ ኢትዮጵያ ሕጂ ኲናት ይጅመር ኣሎ። እንድሕር ትህልዉ ኣለኹም ተሓንጎልኩም፣ ቀዳማይ ክፋል ይጅመር ዘሎ። ንዓና ንኤርትራውያን ግን እንታይ ኢና? ኣይንታይናን። ተኣሎ ዝበሃል ሕቖ ናይ ትግራይ፣ ተኣሎ ዝበሃል ሕቖ ናይ ዓድዋ፣ ኩሉ ሓይሊ ኣየሩ፣ ኣጽዋሩ፣ መራሕቱ፣ ሓንጸጽቱ፣ እቶም ዝቑረጹ ብክሳዶም ተቖሪጾም፣ እቶም ብግንባሮም ዝቕተሉ ተቐቲሎም፣ እቶም ዝእሰሩ ተኣሲሮም፣ ድሕሪ ሞት ጥዕና ቅበጽ። እዚ ዝፈጸመ መሪሕነት እንታይ ክንገብር ኣለና ንበል ሕጂ? Social media game is over ሕጂ። እንድሕር ልቢ ኣለና፣ እንድሕር ኣእምሮ ኣለና፣ እንድሕር ትቐስ ኣቢሉ ዝቐትል መድሃኒት ኣብ ኣእምሮና እንተዘየለ፣ መራኸብን ኢሂን ምሂን መባሃሊ ጥራይ ንጠቐመሉ። ውሽጣዊ ባዕልና ብዩቱብ ንመሃረሉ ከዓ ክህልወና ኣሎ። እንተዘይኮነ፣ ሎማዓንቲ ተጋሩ ዝተቐተሉ፣ ሎማዓንቲ ተጋሩ ዝሞቱ፣ ሎማዓንቲ ተጋሩ ዝተሓርዱ፣ ሎማዓንቲ ኣምሓሩ ዝሞቱ ኣይንታይናን። እዚ ጉዳዮም እዩ። ጉዳዮም ከዓ ከምዚ 20 ዓመት ኤርትራዊት ኣደ ትነብዕ፣ መንእሰይና ከይመሃር ከዓ ፈቐዳ ባሕሪ ዝስደድ ነበረ፣ ዘገድሰና ጉዳይ ኣይኮነን። ስለዚ እቲ ትርጉም ቃልሲ ክንጅምር ከለና እንድሕር ዝርዳእኩም ኮይኑ፣ እሳቶም ንዓና ፋሕፋሕ ኣቢሎም ዓባይ ትግራይ ክሃንጹ ብቴሌቪዥን ኮፍ ኢሎም ዝከታተሉ ዝነበሩ ሰዓት ወይ ገዝኦም ዝሃንጽሉ ዝነበሩ ሰዓት፣ ንሕና ሽዑ እንታይ ንገብር ነርና? ኣብ ዓዶም ለመንቲ እዮም ኣብ ዓድና መጺኦም ይብሉና። በዚ ዓድና ሓሊፎምልና። እዚ ግዜ እዚ ናትና ተወዲኡ፣ ግዜ ናቶም ኣኺሉ። ኣብ ግዜ ናቶም ግን ተቋደስቲ ክንከውን ኣይግባኣናን። ዝተሓረደ እንተተሓርደ፣ ዝሞተት እንተሞተት ኣይንታይናን። እንታይ ኣለካ ንዖም ተጋውሓሎም? ሎማዓንቲ ተቐቲሎም፣ ሎማዓንቲ የለን፣ ቀደም ተቐቲሎም፣ ሕጂ ኸ እንታይ እሞ ተረፈሎም? ኣዴኻ እንድሕር ተቐቲላ፣ ኣቦኻ እንድሕር ተቐቲሉ፣ ሓውኻ እንድሕር ተቐቲሉ፣ ሓፍትኻ እንድሕር ተቐቲላስ እንታይ ኣተርፈካ ንዓኻ? ሕጂ መሪሕነት ኣምጽእ ኣቢልካ ድጥፍጠፍ ተትኸውን፣ 20 ዓመት፣ 30 ዓመት ተቃወምቲ ኢና ዶ፣ ንሕና ስሙር ግንባር ኢና ዶ፣ ስሙር ገለ ኢላ ኣብ ኢትዮጵያ ክንደይ ባኒ ዶ ይበልዑ፣ ክንደይ ብሽኩቲ ዶ ይበልዑ? መንግስቲ ስቕ ኢልካ ኣይትከልን። መንግስቲ ድትከል እንተኾይኑ ኣብ ሊብያ ደይትከል። መንግስቲ ትከል እንተኾይኑ ኣብ የመን ደይትከል። መንግስቲ ትከል እንድሕር ኮይኑ ኣብ ዒራቕ ዘይትከል። መንግስቲ ትከል እንድሕር ኮይኑ ኣብ ኣፍጋኒስታን ይትከል። ካብዛ ዝዓቢ መጽሓፍትስ እንታይ ኢኻ ትጽበ? ኣብ ትግራይ መንግስቲ ዝበሃል ኣይትከልን። ተወዲኡ። Game is over። ድሕር ሕጂ ትግራዋይ ኣብ ስልጣን ተመሊሱ መንግስቲ ከምጽእ እዩ፣ ከምዚ ከምጽእ ኢልካ እንድሕር ትሓስብ ኮንካ፣ ኣብ ናይሮሎጂ ዶክተር ከይድካ ዝሓንጎልካ ቸክ ምግባር ጥራሕ እዩ። ኣብ ናቶም ቆይቁን ኣብ ናቶም ደርፍን ግን ኣይንእቶ። ወርቃዊ ግዜና ንጠቐመሉ። እቲ ዝሓለፈ ግዜና ሕጂ ንተካእዮ። ንምሃር፣ ነንብብ፣ ንጽሓፍ። ሕጂ ንጥቀመሉ ግዜ ናትና ግዜ እዩ። ናትና ግዜ ኸኣ ንዓግበሉ ዘይኮነስ ዓጊብናሉ ንሰርሓሉ ግዜ ግን ሕጂ ግዜ እዩ። ንወደብ፣ ንዓድና ዝኸውን ተኣኪብና ገለ ትካል ንግበር። እዛ ንሪኣ ዘለና ባድመ ርእሲ ከተማ ናይ ኤርትራ ክኸውን እዩ። ሕጂ ስቕ ኢሉ ሰብ ዝስሕቕ ዘሎ፣ ዝርእዮ ዘሎ፣ ርእሲ ከተማ ናይ ኤርትራ ግን ባድመ ክኸውን እዩ። ኣሊኹም ረኣዩ። ሄኖክ እንታይ ይብል ነበረ ክትሪኡ ኢኹም፣ ደሓር ምስ ሸምገልና፣ ምስ ሸየብና ክንራኸብ ኢና ኣብኡ። እቲ ማእኸል ስሕበት ዝበሃል ዘሎ ናይ ባድመ፣ እቲ ዝሓየለን እቲ ዝማዕበለን እቲ ዝዓበየን ናትና ሓደ ሰንትራል ዝኾነ ዓቢ ከተማ ክኸውን እዩ። ስለዚ ንሕና ንዓድና ክንሃንጽ ተደሊና ባድመ ዲና ንኸይድ፣ ሽላሎ ዲና ንኸይድ፣ ሸሸቢት ዲና ንኸይድ? እቶም ደቂ ጋሽ ማለት እዩ። እቶም ደቂ ከበሳ ኸዓ ከበሳ ኸዓ ኣሎ። ከበሳ ንኹሉ ኣይኣክልን እዩ። ስለዚ ኩሉ ኤርትራ ስለ ዝኾነ እቲ ሓያል ስነ ኣእምሮኣዊ ኣቋውማ ዘለዎ መንግስቲ እውን ኣብ ኩሉ ከም ንነብር ስለ ዘፍቀደልና ዓዓቕምኻ ሒዝካ ንኤርትራ ምቕማጥ፣ ዓዓቕምኻ ሒዝካ ኣብ ኤርትራ ዘሎ ሸር ጌርካ ሓደ ነገር ምግባር፣ እዚ ጥራይ ክኸውን ኣሎ ኤርትራዊ። ዘለካ ኣኪብካ ኣኻኺብካ ዓደይ፣ ሎሚ ሃገረይ፣ ሎሚ ዓደይ፣ እዚ ጥራይ ኢና ክንገብር ዘለና እምበር ንሕና ምስ ዝሞቱ ኣኽላባት ናይ ተንቤን ናይ ዓድዋ ሎሚ ናቶም ሸር ክንገብር ናቶም ክንሰምዕ በዚ ሎማዓንቲ ኲናት ውዒሉ ገለ ቀዳማይ ክፋል ሕጂ ይብለኩም ኣለኹ። ንግሆ ጅምር ኣሎ ሕጂ። ከምዚ ፍላስፋ ዝጀመረ ሰዓት 6 ናይ ምሸት ሕጂ ይጅምር ኣሎ ኢትዮጵያ። ናይ ኣምሓራ ሽግር ኣይፍታሕን እዩ፣ ናይ ኦሮሞ ሽግር ኣይፍታሕን እዩ፣ ናይ ትግራይ ሽግር ኣይፍታሕን እዩ፣ ናይ ዓፋር ዶ ናይ ሶማል ዶ ክንደይ መንግስቲ ኣሎ ኣብ ትግራይ? ድሕሪ ሓሙሽተ መንግስቲ ሽዱሽተ መንግስቲ ገና ካብ ሕጂ ቅጽል ካልእ ካ ክመጽእ እዩ። ኣብዚ ጉዳይ እዚ ንሕና እንድሕሪ ሓሸውየ ንብል ኣለና ግን እዚ ንዓና ኣይምልከተና። ዜጋታቶም ቀደም ኣይሃነጹን፣ ዓዲ ሃኒጾም ዓዲ ካብ ዓለም ኣፍርስዎ። ዘይተሃንጸ ሕብረተሰብ ዓዲ እዩ ድዕኑ። እቲ ሓያል መሪሕነት ህዝባዊ ግንባር ቅድሚ ኣሜሪካ ድስራዕ እንተሎ ሓያል ስነ ኣእምሮኣዊ ኣቋውማ ኣብ ህዝቡ ዘስረጸ መንግስቲ እዩ። ንሕና ኸዓ ተግባራዊ ኮይኑ ኣብ ደቅና ደቂ ደቅና ክነመሓላልፎ እዚ ዘለና ጻውዒት፣ እዚ ዘለና ግዜ ግን ሕጂ ንጠቐመሉ። ግብራዊ ክኸውን እንድሕር ኮይኑ ኸዓ ናተይ ናትኩም ተበግሶ ክህሉ ኣለዎ። ኣብዚ ሕንቅል ሕንቅሊተይ እንድሕር ንሕልፎ ኮይንና ግዜ ንሕና ኦሮማይ ኣኺልና እዩ። ንሕና ሎሚ ንመሃረሉን ነንብበሉን ንሰርሓሉን ግዜ፣ እፎይ ኢልና ነዕርፈሉ ግዜ ሕጂ። እንታይ ገድስና ሕጂ? 20 ዓመት እኮ ነቢዕና ኢና። 20 ዓመት እኮ ጎረሮና ነቒጹ እኮ። 20 ዓመት እኮ ኣብ ባሕሪ ዝጠሓሉ መንእሰያትና፣ ኣብ ባሕሪ ዘለዉ ዝተኣስሩ ክንብል እኮ እንታይ ደጊርና? ኣዕሪፍና ድና ኣዕረፍና። ሕጂ ግን ነዕርፍ። ዋይ ንዕርፍን ኣብቲ ናቶም ኣቲኻ ሕጂ በሎ፣ በሎ፣ በሎ። እንታይ ኣሎ ብዛዕባ ወያነ? እንታይ ኣሎ ብዛዕባ? ኣነ ኣወል ከምኡ ኢሉ ዝሓተኒ ሰብ ኣይፈቱን። እንታይ ወያነ? ዝሞተ ሰብ መን እንታይ ኣሎ ብለን? ኣብ መቃብር ኣነ ውዕል ኣለኹ ድዩ? ስለዚ ምናልባት እቶም ብምሉእኹም ደሓን ዲኻ ጠፊእኻ ገለመለ ዝበልኩም ሕጂ እውን ደጊመ ደጋጊመ ኣነ ዕማመይ ስለ ዝዛዘምኩ ተዘይኮይነ ካብ 100 200 ብጣዕሚ ጽቡቕ ኣለኹ። ክትሻቕሉ ከዓ ሓቅኹም ኢኹም። ሓንቲ ነገር ደላ ግን ኣገዳሲ ነገር ኣብ ዘለዎ ኣደይን ዓደይን ደመይን ሰለስቲአን እዚአን ንዓይ ሓንቲ እየን። ብህይወት ስጋዕ ዘለኹ እዚአን ሓንቲ እየን ንዓይ። ክሳዕ ዘለኹ እዚአን ምሳይ ኣለዋ። እንተሞይተ ደመይ የለን፣ እንተሞይተ ኣደይ የለን፣ እንተሞይተ ዓደይ የለን። ክሳብ ብህይወት ዘለኹ ግን እዚአን ሰለስቲአን ናተይ ትንፋስን እየን። እዚአን ሰለስተ ስላሴ ናተይ እየን። ስለዚ ኣገዳሲ ነገር ኣብ ዘሎ ኣለኹ። እታ ናተይ ድሪም ሕልሚ ዝነበረት ገምሃለያ፣ ገምሃሎ ከዓ ከምታ ዝተመነኽዋ ኮይናትለይ። ከማይ ሕልሚ ዝሰመረሉ ኣብ ሶሻል ሜድያ የለን። ሕልመይ ባህገይ እሱ እዩ። እዚ ሕጂ ንሪኦ ዘለና ኣርካናት ገድሊ ኣብቲ ደምን ዓጽምን ተኸስኪሱ ኣብ መቃብር መካነ ሰማእታት ዘይዓረፉ ስጋዕ ሕጂ ዝጸንሑ እቶም ሕድሪ ዝገደፍሎም ሕድሮም ፈጺሞም ኣብ ግንባር ባድመ ኣለዉ። እቶም ሕድሪ ፈጺሞም ዝኸዱ እሞ ሓመድ ኣዳም ከይለበሱ ዝገደፍዎም ብጾቶም ሕጂ ኣብ መካነ መቃብራት ዝእትውሉ ዝዕርፍሉን ግዜ ኣለና። ኣዝሊቕና እምበር ኣይጠለምናኩምን። ስለዚ ቀዳማይ ታርጌትና ኣብ ገምሃሎ ኣሎ። እሳ እንድያ ሕልሚ ናይ ሄኖክ ደኣ እንታይ ደለኒ ኣነ ደኣ? ወረ ኣነስ እንዳሊሎ ምላሽ እየ ከቕጽል ዝደሊ እቲ መንግስትና ደኣ ኣታ ሄኖክ ኣይተብዝሓዮ ከይብለኒ እምበር ኣነ እንዳሊሎ ምላሽ እየ ደኣ ምን ከም ናይ ኣቦታተይ ኣይኣምኑሉን እየ ዝገምሃሎ ጥራይ። ከምዚ ናይ ትግራይ ስስዑ ከይትብሉን ግን ናይ 1900 ዝነበረ ማለት ናይ 1902 ዝነበረ ኣብኡ እዩ ባድመ ኣቦታትና ኮፍ ኢሎም ልዮም መሬትና ናትና እዩ። ግን እቲ መንግስትና ስሱዕ ከም ናይ ወያነ ከይብለኒ እታ ባድመን ገምሃሎን ግን ናትና እዩ። ይፍተዎ ይጽላእዮ ትግራዋይ ገምሃሎ ናትና እያ። እታ ገምሃሎ ከዓ እቲ ቀዳማይ ኣርፒጂ ዝሓዘ ድዩ መድፍዓጂ ዝሓዘ ድዩ ወይዛ ንኣዲስ ኣበባ ካብ መቐለ ነስመራ ትድብድብ ነበረ ኣብቲ ገምሃሎ ተተኺላ ከምዚ ገይራ ንትግራይ ትሕልዋ። ሕልሚ ናተይ እሱ ዶ ነይርዎ? ከማይ ሕልሚ ዝሰመረሉ ኣብ ሶሻል ሜድያ እዚኣ ነይራ ሕልመይ። ስለዚ ኣነ እንተዕረፍኩ እንተደቀስኩ ዘጸግመኒ ነገር የለን ሕጂ። ስለዚ ኣነ ኸዓ ባህገይ ሰሚርለይ፣ ከማይ ሕጉስ የለን፣ ከማይ ሕቡን የለን። ኣለኹ ክህሉ እየ በገዳሲ ጉዳይ ግን። ክንህሉ እንተኾይንና ግን ሓቢርና ክንህሉ ኣለና። ኣነ ዝኾነ መንእሰይ ኤርትራ ወርቃዊ ግዜኡ ኣብ ደይከውን ከጥፍኦ ኣይደልን እየ። ወርቃዊ ግዜኻ ተጠቐመሉ መንእሰይ። ዕድመን ግዜን ስቕ ኢሉ እዩ ከም ንፋስ ዝጉይ ሕምበብ። ተጠቐም። ተገደደ መጽሓፍ ኣንብብ፣ ኣእምሮኻ ኣስተኻኽሎ። ተምሃር፣ ሞያ ሓዝ፣ ገንዘብ ኣክብ፣ ስራሕ። ስለዚ ሕጂ ቁሩብ ቁራቦኻ ሒዝካ ንገምሃለኻ። ኣነ ምስ ደሽካ፣ ዋዛ ምስ ቁም ነገር፣ ምስ ደሽካ ቁሩብ ውዕል ገይረ ኣለኹ። ስለዚ ኣነ ገምሃለይ ገጸ ክኸደሉ ሰዓት እናቐረበ እዩ ዘሎ እምበር፣ ሕጂ ኣብ ሶሻል ሚድያ ብዙሕ ዝልፍልፈሉ ነገር የለን እሞ፣ ብዝኾነ ዋዛ ምስ ቁም ነገር ብዛዕባ ጥዕናይ ጽቡቕ ኣለኹ። ሓቅኹም ኢኹም፣ ብዙሓት ብዙሓት ኣብ ጽሒፍኩምለይ ኣለኹም፣ ግን ብጣዕሚ ጽቡቕ ኣለኹ። ግን ሓደራኹም፣ ብፍላይ መንእሰያት፣ ሓደራኹም፣ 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 ወርቃዊ ግዜና ኣብ ሶሻል ሚድያ ኣይነሕልፍ። ሕጂ ብዛዕባ ናይ እንትጮዶ፣ ብዛዕባ ናይ ተንቤንዶ፣ ብዛዕባ ናይ ቆቦዶ፣ እዚኦም ኣቦታቶምን ደቆምን ኣሕዋቶምን ንሳቶም ግዜኦም ሃገር ክሃንጹ ከለዉ፣ ንሳቶም ገዝኦም ክሃንጹ ከለዉ ንሕና ንነብዓሉ ነበረ። ሕጂ ብዛዕባኦም ኣይንዛረብ። ቻው። እቲ ሰነፍ ዝኾነ መንግስቲ ኣብ ሊብያ ርኢና ኢና፣ ኣብ የመን ርኢና ኢና፣ ኣብ ሲርያ ርኢና ኢና፣ ኣብ ዒራቕ ርኢና ኢና። እዚኦም እቶም ሰነፍ ዝበሃሉ መራሕቲ እዮም። እዚኦም ዓዶምን ህዝቦምን ባዕሎም እዮም ድዕንዉ። ባዕሎም ህዝቢ ከይሃነጹ ሃገር ሃንጹ፣ ደሓር ይዕንዉ። ስለዚ መንግስቲ ኤርትራ ግን ካብቶም ሓያላት መራሕቲ ኮይኑ ህዝቢ ሃኒጹ፣ ድሕሪኡ ገዛ ከምዛ ሰለፍ ብዕራይ ብሓንቲ መዓልቲ ንሃንጻ ንሕና። ስለዚ እንቋዕ ናብ ዘብቅዓና። ብፍላይ ብፍላይ ከኣ እቶም ገንዘብ ኣዋጺና ዘለና፣ ምናልባት ስጋዕ ሕጂ ስለምንታይ ደይተቓልሐ ክትብሉ ሓቅኹም ኢኹም። ንዓይ እውን ብጣዕሚ ከቢድኒ ኣሎ። ንምንታይ እዩ ከቢድኒ ዘሎ? ንሕና እዚ ገንዘብ እዚ ኣብቲ ኤምባሲታት ገይሩ ብሕጋዊ ብኤምባሲ ደረጃ መሓውርና ከኣ ስለ ዝኾነ ክኸይድ ስለ ዝደለና ኢና፣ ነቲ ሓደ ነቲ ሓደ ንሕና ከኣ ክነስተኻኽሎ ስለ ዝደለና ኢና። ስለዚ ኣብ ከምዚ ምስትኽኻል ኣብዚ ዝመጽእ ዘሎ ሰሙን ግን ተስፋ ገብር ኩሉ ፈጺምና ኣብ መዓሎ ክንገብሮ ማለት እዩ። እቲ ገንዘብ ተዋጺኡ ዘሎ ቀዳማይ ዕማም፣ ምናልባት ከምቲ ኣነ ዝበልኩኹም ቀዳማይ ዕማም እዩ እዚ ንሓይልታት ምክልኻል ኤርትራ ምሳሕ ዝበሃል። ሓይልታት ምክልኻል ኤርትራ ወተሃደር ናቱ፣ ታንኪ ናቱ፣ ክሻፋ ናቱ፣ ጫማ ናቱ ደይስእል የለን ኣብዚ። ብኡ ደይሕበን የለን። እዚኣ ግን የላን። 1 ሚልዮን ኣለና፣ 1 ሚልዮን ናቕፋ ክኸይድ፣ 1 ሚልዮን ዶላር ክኸይድ ነይርዎ ንኤርትራ። ሕራይ ዋፂና ዘለና ገንዘብ ቀሊል ኣይኮነን። ንዓጽምኹም ከቋሽሽ ኢለ ኣይኮንኩን፣ ቀሊል ገንዘብ ኣይኮነን። ግን ብዝያዳ ንሕና ንሓይልታት ምክልኻል ኤርትራ ንምሳሕ እንድራር ወፈያ ተበራዓት ክቕጽል ኣለዎ። ዕንቅፋት ገጥም ዶ? እወ። መን ኣዋጽኡ ኢልኩም፣ መን ከምዚ ኢልኩም፣ ንምንታይ ከምዚ ትገብሩ፣ መን ከምዚ ኢልኩም፣ ሓንቲ እያ ትሕቶ። ዝኾነ ኤርትራዊ ካብ መንግስቱን ህዝቡን ሃገሩን ብሕልናን ብመንፈስን ተፈልዩ ኣይፈልጥን። ብመንፈስናን ብሕልናናን ከኣ ሎሚ ኣለና፣ ጽባሕ ከኣ ክንህሉ ኢና። ነዚ ድቃወም ኣካል እንተሎ ነፍሱ ይፈትሽ፣ ነፍሳ ከኣ ትፈትሽ። ሓገዝ ናይ ዓድኻ ኣይትሕግዝን ኢኻ ዝብል ዝኾነ ሰብ ፍጡር እንተሎ ነፍሱ ይፈትሾ፣ ነፍሱ ይሕተታ። ብሕልናናን ብመንፈስናን ካብ መንግስትናን ሃገርናን ህዝብናን ተፈሊና ኣይንፈልጥን። መን ኣዋጽእ ኢልካ ኸኣ ጻዕዳ ባንዴራ ሒዙ ኣዋጽእ ዝበለ ሰብ እንተሎ ኸኣ ሓቢርና ንርኢ። ስለዚ ኣብዚ ምትዕርራይ ክንገብረሉ ስለ ዘለና ምትዕርራያት ንገብረሉ ኣለና ምስ ዝምልከቶም ኣካላት። ኣብ መጨረሽኡ ግን ክንሰዶ ኢና፣ ብኤምባሲታት ኢና ኸኣ ንሰዶ። ስለዚ እዝን ወዲ ከምዝን ጌርና እቲ ድመጽእ ዘሎ ካልኣይ ዕማም ካልኦት ሰባት እንተሓዝዎ፣ ምናልባት እዚ ከይከፈትና ግን ንሕና ካልኣይ ግዜ ኣይንቕበልን፣ ካልኣይ ግዜ ጠጠው ኣቢልና ስለ ዘለና፣ ኣብቲ ድመጽእ ዘሎ ካልኣይ ዕማም ግን ብኻልእ ተበራዓት ብኻልእ ወፈያታት ግን ክቕጽል ኣሎ። ንሕና ኣብዛ ዓለም ሃገር እንተሃኒጽና ተሃኒጽና ንነብር፣ መንግስትና እንተሃኒጽና ተሃኒጽና ንነብር፣ ሕብረተሰብና እንተሃኒጽና ኸይና ተሃኒጽና ንነብር። ዓለም እዛ ንሪኣ ዘለና ካብ ህዝቢ እዩ ዝነብር። ንህዝቦም ብዘይካ ሃምበርገር ካልእ ከም ዘይሓስብ ገይሮሞ ዝረኣኹሞ፣ ብቐረጽን ብዕዳን ብገለን ብገለን ብገይሮም ፋም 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 ኣቢሎሞ። ንሕና ግዳይ መንግስትና ኩሉ ግዜ እንተሓመመ ኣዴኻ ብናጻ ትሕከም፣ እንተሓመመት ኣቦኻ ብናጻ ሕከም፣ ኣቦኻ ወደቅኻ ብናጻ መሃሩ፣ ብናጻ ኣብ ድላያቶም በጽሑ። እዚ እዩ ዘሎ መንግስትና። ኣብ ጎኒ እዚ መንግስቲ እዚ ክንከውን ከኣ ናይ ነፍሲ ወከፍ ኤርትራዊ ሓላፍነት እዩ። ስለዚ ኣብ ጎኒ መንግስትና ምዃን ማለት ብሕልና፣ ኩሉ ግዜ ብመንፈስ ከኣ ምስኦም ክንከውን ኣለና። ብሕልና ብግብሪ ከኣ ክነዋጽእ ኣለና። ስለዚ እቲ ናይ ገንዘብ ኣብዚ ድመጽእ ዘሎ ሰሙን መዛዘሚ ክንገብረሉ ተስፋ ገብር። ምናልባት ናይ ዓዲ እንግሊዝ እያ ሕጂ ቅሩብ ድንጉያትና ዘላ፣ ኣጋጣሚ ብጸይትና ብስራሕ ምኽንያት ኣብቲ ተባህለ ግዜ ልንቀነ ኣይከደትን። ስራሕ ምኽንያት ጻዕጢዕዋ ስለ ዘሎ ኸኣ በቲ ስራሕ ምኽንያት ግን ኣብቲ ድምልከቶ ክተብፅሐ ማለት እዩ። ካልእ ምናልባት ንእግሪ መገድና ኩሉ ግዜ ጉድለታት እንተሉ ምስ ጉድለታት እናተመላላእና እናተሓኻኽና ክንከይድ ስለ ዝኾንና፣ ብዝኾነ ግን ኣብዚ ቀዳማይ ዕማም ምውፃእ ገንዘብ ሂብኩምና ዘለኹም እንታይ ደኣ ትምትም ኢላ ክትብሉ ትኽእሉ ኢኹም። ገንዘብ ዝሓዘን ሓላፍነት ዝሓዘን እዩ ዝኸብዶ። ካባኹም ንላዕሊ ንዓና ከቢድና ኣሎ። ነቶም ገንዘብ ዝሓዛን ነቶም ኣብ ማስ ሜድያ መዋዕውዒ ዘለና ንዓና እዩ ዝኸብድ ካባኹም ንላዕሊ። ዘለቅሐ ኩሉ ግዜ ናፃ እዩ ዝነብር። ተለቃሐ እዩ በፈቐደ ኣንጎሎ ክኸይድ ትንፋስ ዝመልቕ፣ ምኽንያቱ ገንዘብ ስለ ዘይብሉ። ስለዚ ንዓና ከቢድና ኣሎ እሞ ኣብ ዝሓፀረ ግዜ ግን ኣብ ግቡእ መዓሉ ኣውዒልና ኣብ ኤሪ ቲቪ ተቓሊሑ ክትሰምዑ ተስፋ ይገብር ማለት እዩ። ስለዚ ምናልባት እዝን ወዲ ከምዝን ነዚ ናይ ሎም ምሸት ኣርእስትና ግን ኣለኹ ንምባል እዩ። ኣለኹ ክህሉ እዩ ከዓ። ምናልባት ተሓያል መሪሕነት ግን ሃገርን ህዝብን ክሃንፅ ከሎ፣ ንሕና ግን ኣብ ምህናፅ ህዝብና ኩሉ ግዜ ብፍላይ ኣብዚ ዘለና ኤርትራውያን ክንሓምቕ የብልና። ሕጂ ወርቃዊ ግዜና ንጥቀመሉ እምበር ሕጂ ወርቃዊ ግዜና ነጥፍኣሉ ግዜ የለን። እመኑኒ እየ ድብለኩም። ሕጂ ኣብዚ ሶሻል ሜድያ ግዜኻ ምጥፋእ ተዘይኮይኑ ቁም ነገር ዘሎ ኣይኮነን። መን ዳ ኢኻ? ፊልሞን ኪዳነ? መን እዩ? ንስኻ ዲኻ ትድውል ዘለኻ፣ ትፃረፍ ዘለኻ ካልእ? ምስኪ ፅናሕ። ኖ፣ ኖ፣ ኖ። ኣንታ መን ኢኻ ትድውል ዘለኻ? ፊልሞን ቪድዮ ትውላዕ ኣለኻ። ቪድዮ የሎን ሕጂ፣ ኣብ ቪድዮ ይቕበለካ ኣይክእልን እየ። ብዝኾነ ሓሳብካ ክትገልፅ ተደሊኻ ግን ክትድውል ትኽእል ኢኻ፣ ፀገም ዘለዎ ኣይኮነን። ኣብ መስመር ስለ ዘለኹ ማለት በይነይ ዘለኹ ከይመስለካ። ኣሎ፣ ኣሎ፣ ፊልሞን ኪዳነ። ሰላም፣ ከመይ ውዒልካ? ከመይ? ኩሉ ሰላም እዩ። ደሓን ዲኻ? ሰላም ዲኻ? ሰላም፣ ሰላም ሓቢቢ። ኣብ እንታይ ሽም ኣለኻ? እወ፣ ኣብ ላይፍ ኣለኹ፣ ኣብ ላይፍ ኣለኹ። ኦኬ፣ ስምዓኒ ዶ? ጽናሕ እሞ ድምፂ ክገብረልካ። እንታይ ኢልካኒ? ሄሎ። ጽናሕ እስኪ። ኦኬ፣ ጽናሕ። ይከብድ፣ ከምዚ ተዛረብ ሕጂ። ብዘይገድስ፣ ስማዕ፣ ስማዕ፣ ንዓኻ ይዛረብካ ኣለኹ። እቲ ሰሚዑ ወይ ሰሚዑ ብዘይገድስ። ሕራይ ተዛረብ። ተዛረብ፣ ተዛረብ። ሕራይ ተዛረብ። እ? ሕራይ ክሰምዓካ ኣለኹ፣ ቀጽል። ሰምዓ ኣለኻ? እወ፣ ሰምዓካ ኣለኹ፣ ቀጽል። ኬን። ሕጂ ሲ ኩሉ ስራሕ ሓሳብካ ኣብ ፖለቲካ ገለ ተባዕታይ ኢኻ ማለት ሲ ርእሲ ኣለካ። ንወዲ ሰብ ሲ ሃገር ከም ትመርሕ ርእሲ ኣለካ፣ ሃገር ዘምርሕ ኣብቲ ስነ ሓሳብ ናትካ ማለት እዩ። ተረዲእኻኒ? ግን ዋ ስምዓኒ፣ ኩሉ ግዜ እኮ እንታስሙ እንዳበልካ እንታስሙ ኢሳያስ ኣይኮነን። እዚ ኣይኮነን። እቶም ጠፍኡ ኸ ዘይዛረብ፣ እቶም ደሕቖም ትሕቲ መሬት እስከ። ኤርትራዊ ዲኻ ፊልሞን መጀመርያ? በተኸ ኤርትራዊ፣ ኤርትራዊ፣ ጭዋ ኤርትራዊ ክመ ለካ። ሕራይ ጭዋ። ሕጂ ሕቶኻ እንታይ እዩ? መጀመርያ ንጹር ግበሮ። ሕጂ፣ እ? ንጹር ግበሮ። ሕቶኻስ ንጹር። ሰማዕቲ እንድዮም ሰምዑኻ ዘለዉ? ንጹር ግበሮ። ጸገም የለ፣ ስምዑኒ፣ ጸገም የለ። ሕራይ። ኣነ እንታይ ብለካ ኣለኹ መሲልካ? ፖለቲካ ናትካ ሓሳብ ጽቡቅ፣ ጽቡቅ ዝብለካ ሲ፣ ኣብ ስነ ሓሳብ ናትካ ሃገር ዘምርሕ ቃላት ኣለካ። ተረዲእኻኒ? ናይ ኤርትራውያን ማለት እዩ። ብኻልእ ካልእ እዩ። ባንታ ተረዲእኻኒ? ካብኡ ንሱ፣ ዋ፣ ስምዓኒ። ፊሊ ኣይትስማዕን ኣለኻ። እስኪ ኣቕርብ ኣብሎ ቴሌፎንካ። ኣቕርቦ ቴሌፎንካ፣ ንጹር ግበሮ ትሕቶኻ። ንዓ። ኦኬ፣ ቀጽል ሕጂ። ትሰምዓ ኣለኻ? ሕጂ ይሰምዓካ ኣለኹ፣ ቀጽል። ኦኬ። ሕጂ እንታይ ብለካ ኣለኹ? ፖለቲካ ናትካ ኢለ። እወ፣ ሰሚዐካ፣ ሳስ ይሰምዓካ ኣለኹ። ኣብቲ ድሓሪ ዝቑረጸካ ዘሎ እምበር፣ ቴንክ ዩ፣ ኣመስግነካ። ቀጽል ሕራይ። ሕጂ ትሰምዓ ኣለኻ? እወ። ኦኬ። እስኻ ትዛረቦ ፖለቲካ ዶንዶ ምሽ ኣለካ? ሃገር ዘምርሕ ፖለቲካ ኣለካ። ከምዚ ኣነ ኣይብለካን እየ። ተረዲእኻኒ? ኣብ ባንካ ብራቮ ኩሉ ግዜ ከምዚ ነዋፅእ፣ ናይ ከምዚ፣ ናይ ከምዚ፣ ስምዓኒ፣ ነዋፅእ እኮ ነርና፣ ግን ፀቢጥና። ኣርከይ፣ ኣታቶ ሓንሳብ፣ ተረዲእኻኒ? እንታይ ኢኻ ቀቢፅካ? እንታይ ኢኻ ተዋፅእ ነርካ? ንምንታይ ከ ደው ኣቢልካዮ? ዋ። እንታይ ከ ደይዋፃና? እንታይ ዲኻ ብቐዳማይ? እንታይ ለይ ኮመንቲ? እንታይ ኢኻ ጌርካ? እንድዒ ደይረኣኽዎ ፊሊ ሓወይ። ሕራይ እስኪ ንገረኒ። እንታይ ኢኻ ጌርካ? እንታይ ኢኻ ከ ደሊኻ ዘለኻ? እንታይ ከ ደይገበርኩ? ግደፎ ኣደይ ሽዑ ዝዓበት ነበር። እንታይ ደይገበረ ንሳ? ግደፎ ብኤርትራ ከላ ወርቃን ገለን ዘበሎ ሰሞ። ተረዲእኻኒ? ንሕናሲ ደቂ ስውኣት ኢና ንበቃ። ኣነ ኦኬ፣ ናብ እስራኤል ኣለኹ። ኣደይ ዋላ ስዑዲ እያ። ተረዲእኻኒ? ኣብ ፊሉ ዋላ ዘረባ እውን ዘይገድስ፣ ኣበይ ከም ዘላ ይፈልጥ ኢና፣ ኣብዚ ሰዓት እቲ ዘይገድስ፣ ለምሳሌ፣ ኣይደልን እዚ ዝምባል። ግን ካብ ሎም እንታይ ብለካ ኣለኹ መሲልካ? ስነ ሓሳብካ ጽቡቕ እንድዩ። ኣባል ካብኡ ናብኡ ብለካ ኣለኹ። እትዮም በቶም ኣቦታትና ሓቂቑካ ትሕቲ መሬት ሓቂቑ ዘብል ዘለኻ። መን እዩ እስኪ ሕጂ ሓደ ካብቶም ኣቦኻ መሬት ድሓቐቐ ንገረኒ እስኪ? መን እዩ ኣብ መሬት ድሓቐቐ ኣቦኻ? መን እዩ ሓቂቑ? መን መን እዮም ሓቂቖም ኣቦታትካ ንገረኒ እስኪ? ኣይትፈልጦም ኢኻ። ወሞ ስለ ዘይፈልጦም ክተፍልጠኒ ትኽእል ዶ ፊሊ? ክብለካ ኢኻ ደሊኻ። ካብ ናብኡ። ገልጸልካ ኸለ ኣባል ሱብ እንዶ ገልጸልካ ኸለ ንስኻ ትፈልጦም ኢኻ። እሞ ኣነ ደይፈለጥኩም ሲ ኣብ ብጥንቁልና ዲኻ ትፈልጦም ትብለኒ? ንገረኒ እሞ። እታ ጽቡቅ ጌርካ ትፈልጦም። ካላስ ፊሊ ሓወይ፣ ሕጂ እንታይ ክንገብር ኢና መስለካ? ሕጂ ብነፍሱ ድምፅኻ እውን ኣይስማዕን ስለ ዘሎ፣ ቴንኪዩ፣ ኣመስግነካ። ዋ፣ ስምዓኒ። ሕራይ። ጓል ነፍስ ብኩሉ ነፍስ፣ ስምዓኒ። ኢልካ እንዳ ስሙ ይሰብር። ከምዚ ኣነ፣ ጽባሕ ንግሆ ከምዚ እየ ዝዛረብ እየ፣ ጽባሕ ንግሆ ከምዚ ዘጸናዕነ ከምኡ ስነ ሓሳብ የብለይን፣ ዝገርመካ። ተረዲእኻኒ? ክንደይ ዕድሜኻ ፊሊ? ፊሊ ዕድሜኻ ክንደይ እዩ? ኣባል ኣሎ፣ ስምዓኒ። ስነ ሓሳብካ ነጊረካ ካብ መጀመርታ። ደሓን ዕድሜኻ ክንደይ ፊሊ? ፊሊ ሓወይ ክንደይ ዕድሜኻ? ሕጂ እስካብ እቲ ካብቲ ናትካ ዝዛረቦ እስካብ ዝገርመካ፣ ኣብ፣ እንታይ ስሙ ሓንቲ እንታይ ስብሓት ነጋሲ ማስቲካ ሓኪም ነይሩ ከምዚ ተሰበልዎ፣ ኢሉ። ሕራይ ተኸታተልቲ መደብና ኣይጠዓየን ኣሎ ፊሊ እንዳ ጨረመ ድዩ ዋላ እንታይ እዩ? ብዝኾነ እቲ ድሕዝነና መንእሰያትና ከምዚ ከይኮኑ፣ መንእሰይካ ክጠፍእ ከሎ እንታይ እዩ ድሕዝነካ ሕጂ? ኣነ ብገምጋም ናተይ ወዲ 25 ዓመት ክኸውን እዩ እዚ፣ ወይ ወዲ 27 ዓመት ክኸውን እዩ። ኣብ ኤሪትራ ታንኪ ሒዙ ኸይድ፣ ኣቦኡ ኣብ ማሕረስ ተፊርዎ ሓሪሱ ኣቱ፣ ኣብ ትምህርቲ ተሎ ኸዓ ሰሪሑ ኣቱ እዩ። እዛ ኣብዛ እስራኤል ዝነብረላ ዘሎ ህይወት ሕጂ እንታይ ኮይና? እምዛ ዝረኣኹሞ ዝዛረቦ ኣይፈልጥ፣ መደወሊኡ ኣይፈልጥ፣ መቐበሊኡ ኣይፈልጥ። እንታይ እዩ እዚ እንድሕር ኣምፂኡ እቲ ቀስ ኣቢሉ ዝቐትል መድሃኒት እዩ። ቀስ ኣቢሉ ዝቐትል መድሃኒት ንኹሉ ከይለኽፎ ኸ ኣነ ካብዚ ናይ ሶሻል ሚድያ ወፂናስ ሓድሽ ናይ ህይወትና ንፍጠር ድብል። ሰብ ንሰብ ምጽላእ ዝጅምር ነብሱ ምጽላእ ምስ ጀመረ እዩ። እሞኒኒ እየ ዝብለኩም ኣብ ሶሻል ሚድያ ንሰብ ጸልኦ እየ እንተኢልካ ቅድም ንነብሱ እዩ ዝጸልእ። ኣነ ንፊልሞን ኣይጸልኦን እየ፣ እንታይ ግዲስኒ፣ እንታይ ጌርኒ? ኣዘራርባ ናቱ እወኒ ከም ኤርትራዊ እየ ሓዝን ጥራሕ እምበር ኣነ ኣይጸልኦን እየ። ምናልባት ኣነ ኩሉ ግዜ፣ እቲ ንዓኻ ክጸልኣካ ዝጅምር ሰብ ህይወቱ ምጽላእ ምስ ጀመረ እዩ ምጽላእ ዝጅምር። ነንሕድሕድና ኤርትራውያን ሕጂ ኣብ ኣሜሪካ ዘሎ፣ ኣብ ኣፍሪቃ ዘሎ፣ ኣብ ገለ ዘሎ በዚ ሶሻል ሚድያ ንጻላእ ንኸውን። ኣነ ናተይ ሕግታት ኣለኒ። ምሳይ እንድሕር ዘይከይድ ኮይኑ ሰብ ብሎክ እንድሕር ገይረ ካልኣይ ግዜ ክምለስ ኣይደልን እየ። ፍቱን እየ። ሕጂ እንታይ እያ እዚኣ ሓንቲ ኣማራጺ እያ። እታ ኣነ ክገብራ ዝኽእል ልዕሊ ዓቕመይ ስለ ዝኾነ እታ ልዕሊ ዓቕመይ መገዲ እየ ድዓጹ። 10 ግዜ ሰብ ከዓ ኣብ መገዲ እንዳ ዓንቀፈካ እንድሕር ጸኒሑ መገዲ ኢኻ ትቕይር። ስለዚ ሕጂ ፖሲቢሊቲ ናትካ እቲ ኣማራጺ እዚ እዩ። ከምኡ ኸ ናተይ ባህሪ እምበር ኣይጸልኦን እየ ሰብ ኣነ። ሰብ ንዓይ ጸልኣኒ መሰሉ እዩ። ኣነ ግን ሰብ ኣይጸልእን እየ፣ ክጸልእ ኣይደልን እየ። ምኽንያቱ ኣነ ነብሰይ ፈቱ እየ። ነብሲ ዝፈቱ ሰብ ከዓ ንሰብ ኣይጸልእን እዩ። እንታይ ገይርኒ እሞ ኣብ ኣሜሪካ ዘሎ ብዛዕባ ሃገር ድልየት ይበል፣ ተደልዩ ፍቅራ፣ ተደልዩ ነግዎ ጥራይ ክምዕዶ ኣለኒ፣ እንድሕር ዝጋገ ኣሎ ኮይኑ፣ ወይ ከዓ ክምዕደኒ ኣለዎ፣ ወይ ክሰምዖ ኣለኒ፣ ወይ ክሰምዓኒ ኣለዎ። ኣይሰምዓንን ከ መመገድና እንታይ ደጸላ ኣለና? ሕጂ እዚኦም ከምዚ ዓይነት ቆልዑት ግን ተበላሽዩ ዘሎ እቲ ህይወቶም ማለት እዩ። ቁሩብ እሰክፈካ ማለት እዩ። ብዝኾነ በቲ ኮይኑ በቲ ኮይኑ ዜጋታትና ንርዳእ፣ ኣሕዋትና ንርዳእ፣ ሕድሕድ ንከባበር፣ ሕድሕድ ንተኣላለ። እዚ ተሪፍና ዘሎ ግዜ እዚ ጥራይ እዩ። ብዛዕባ ናይ ጎረቤት ዘሎ ሕማም ረስኒ ድሕዘካ ሰብ ተለኻ ኣእምሮኻ ቸክ ግበሮ። እቲ ድውዳእ ትውዲ እዩ። ድሕሪ ሞት ጥዕና ቅበጽ ትወዲ እዩ። ኣሎ ኢልካ እንድሕር ትሓስብ ኮንካ፣ ድሕሪ ሕጂ ትግራዋይ ኣሎ፣ ስርዓት ትግራይ ክምለስ ኢልና እንድሕር ንሓስብ ኮይና፣ ንስኻ ኢኻ ጽሉል። ስለዚ ንሳቶም ጉዳዮም ይገብሩ ኣለዉ። ተደልዮም ምስ ሓትኖም ይባእሱ፣ ተደልዮም ምስ ዓባዮም ይባእሱ፣ ናቶም ጉዳይ እዩ። እታ ትማሊ ትጻረፍ ዝነበረት ኣብ ባሕሪ፣ ሰረፍ ባሕሪ ኢላ ትጻረፍ ነበረት ትግራወይቲ፣ ሎሚ እንታይ እያ ክትብል፣ ጽባሕ እንታይ እያ ክትብል፣ ናታ ጉዳይ እዩ ተሪፉ ዘሎ። ንሕና እንታይ ገዲስና? ስለዚ ኩላህና ግን ንሕና ብዛዕባ ናትና ውሽጣዊ ዘለና ኣተዓራሪና፣ ከምቲ ሓያል ስነ ኣእምሮ ኣቋውማ ዝሃነጸና መንግስቲ ተሃኒጽናን ሃናኒጽናን ንዓዲ ኣቦና ንኸደሉ ሰዓትን ግዜን ኣኺሉ እዩ እሞ ኣይንሕመቕ፣ ሕድሕድ ንከባበር፣ ሕድሕድ ንተሓጋገዝ፣ ሓወይ ሓብተይ ከኣ ንበሃል ልዕሊ ኩሉ። ልዕሊ ሓወይ ሓብተይ ምባል ካልእ ክብረት የለን። ካልእ ከኣ ሃብቲ የለን። እዚ ንዓና ዘድልየና፣ እዚ ከኣ ጎዲሉና። ስለዚ እዝን ወዲ ከምዝን እንዳበልኩ ናይ ሎሚ ምሸት ኣብዚ ክዓጽየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ የኽብረኩም። ስለም ኩልኹም ሻቒልኩም ዝሓተትኩም ከኣ ኣለኹ፣ ክህሉ ከኣ ብሓይሊ ፈጣሪ። ስለዚ ከምቲ ወትሩ ንብሎ፣ ኩሉ ግዜ ዕዉታት ክንከውን ናይ ዓወት ስራሕ ከኣ ወይ ከኣ መገዲ ንሓዝ። መሰረታዊ ዓወት ኣብ ዕላማኻ ምጽናዕ እዩ። ዕላማታትካ ግን ንጹር ክኸውን ኣለዎ። ዕላማታትካ ኣብ ዙረት ክኸውን የብሉን። ዕላማታትካ ምልፍላፍ ክኸውን የብሉን። ዕላማታትካ ብሕሜታ ክኸውን የብሉን። ዕላማታትካ መውጺኻ ንጹር እዩ። መውጺና ኸኣ ማሕበራዊ ህይወትና ክንቅይረሉ እዩ። ዘይሓሰብናዮ ረኺብና ዶ? እወ፣ ሕጂ ግን ተወዲኡልና እዩ። ንዝተወደአ ነገር ፋይል ዓጺኻ ፋይል ናትካ ምኽፋት ጥራሕ እዩ። ስለዚ ንሕና ብዛዕባ ዝትኮስ ዘሎ፣ ብዛዕባ ትመውት ዘላ ዝግድሰና ኣይኮነን። ስለዚ ክብርን ሞገስን ነቶም ንስለይ ንስሌኹምን ኢሎም ሞባእ ናይዚ ሃገር ዝተኸፍሉ ጀጋኑ ሰማእታትና ኹን፣ ስንኩላትና እውን ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበን ንሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትርያ።